ቤተ ክርስቲያን እንታይ ትስሜ ማርያም ጽዮን ለዓለም ወለዓለም ዓለምና ከተከጀን ሰባክ ንባርከ ከጀን ታምነከ ንስለከ ጀነ ሰውቃ ከን ገን ከጀን ከን ለስምከ ቅዱስ ሰግድ ለከ ዘለከ ሰግድ ኩሉ ብር ኩሉ ከይትቀነ ኩሉ ልሳን አንተ ወታ አምላክ አማልክት ወእግዚአ ጋዝ ወንግሰ ነገስ አምላክ አንተ ለኩሉ ዘስካው ለኩሉ ዘነፍስ ጽዋ ከነነበ ከመ መሐረነ ቅዱስ ወልድ ከንዘ ይብላ አንተ መሰሰበ ጸልይ ከመዝበሉ ቅዱስ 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 እግዚአብሔር አምላክና ዘነበርካ ዘለኻ ሁሉ ሕሊፍካ ድማን ዘለዓለም ዓለም ትነብር ከምስራቅ ሳማራብ ካብ ሰሜን ክሳዕ ደቡብ ስምካን ዘለዓለም ዓለም ተመስገነ ይሁን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽበረካ ነመስግነካ ነገልግለካ ንግዛእካ ሰግደልካ ኣለና ሰዓት ለይቲ ባሪክካ ሰላም ሕዲርካ ከካብ ቤትና ድማ ናብ ዝናብ ቅዱስ በታኻ ዝኣኸኸብካና ንስኻ ከም ክብርን ምስጋናን ንዓኻ ይኹን እዛ መዓልቲ ዲኣ ድማ ተባረኸት ተቐደሰት መዓልቲ ግበረልና ንዓኻ ነኽብረላ ታዘዝናየ ንፍፅመላ ሰናይ ነገር ንገብረላ መገድኻ ንሕዘላ ግበረልና ጾምና ጸሎትና ሱባኤና ተቐበለልና ስኻ ትሪኦ ስኻ ትቕበሎ ንሐዋርያት ሕቶኦም ዝመለስካ ሕቶና ዝምልስ ጾም ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ካብ ኣቦና አቡነ አረጋዊ ጻድቕ በረኸት ረድኤት ክፈለና ብዓለም ሰላም ኣብ መንጎ ደቂ ሰባት ድማ ፍቕርን ግሰልና ዘለዋ ብዓለምና ሽግርን መከራን ውግእን ወረውግእን ከርተትን ስደትን ብርሰትን ዕንወትን ኩሉ ሕማቕ ነገር ናብ ጽቡቕ ቀይረልና ይኣክል በለና ሰላም ሃበና ከም ምሕረትካ እምበር ከንበረልና ይትኺደና ዝወፈሩ ድሓን የትወልና ዝገሹ ድሓን መለሰልና ዝወለድናዮም ኩሎም ባሪክካ ቅዲስካ ዕብየልና ንዓኻ ዝኾኑ ግበረልና ኣብ ሓዘን ዘለው ውፃና ንዓልና ኣብ ሕማም ዘለው ፈውሰልና ተጨኒቖም ዘለው ርህወሎም ጠምዮም ፀምዮም ዘለው ንስዓዮም ብስጋብ ነፍሲ ተኣስሩ ፍትሓዮም ፋሕ ዝበሉ ድማ እክቦም ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኻ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ንስብርኽቲ ኢኺ ፍረ ከርስኾም ብርኾም ተፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰረየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለመነልና ኣሜን ይፍታሕ ወይ ስረይ ጊዜና አምላክና ወዳነ ኢየሱስ ክርስቶስ ካኒ ገጋና ሰራያት ያደምሳት ያበሳ ሁሉ ለብሩ ከሳቴ ብርሃን አንቱም አብየ ካናት ወይ ዲያቆናት ሩዋን ሻድጎ ህጻናት በበስምክም ኩኑ ፍታነውን ጻነ ይረሰየነስ ሩዋን ሰማያት ግዚኦ መሐረነ ክርስቶስ መልዓ 12 ግዚኦ መሐረነ ክርስቶስ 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 زحلف محرنا بزمسن محلونا بافن منفس قدوس بنت اجزتنا مريم محرنا كرسس مال عصر تغلت بنت اجزتنا مريم محرنا كرسس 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 ናይ ምስጋና ጸሎት ሰናይ ነገር ንዝገበረልና ይቅረበ ሀል እግዚአብሔር አቦን ጎይተና አምላክናን መድኃኒናን ኢየሱስ ክርስቶስ ነመስክኖልና ሰዊርና ረዲናን ይحلውና ነቅሪብና ተቀበልና ተማቅብና ናጽነና ክሳዛ ሰዓት ዚያውና ብጽሕና ይሕጆም በዛ ቅዱስ ሰዓት ዚያም በኩሉ ዘመን ይወትናን ፍጽም ሰላም ክሕልወና ኩሉ እግዚአብሔር አምላክናን ልምነለና ወጎይታና እግዚአብሔር ኩሉ ተሕዛቦን ጎይተና አምላክናን መድኃኒናን ኢየሱስ ክርስቶስ ለኩሉ ግብርን ምን ተኩሉ ግብርን አውስተ ኩሉ ግብርን ነመስክነካለና ስለሰወርካናን ዘረዳኻናን ዘሐለኻናን ናባኻውን ስለዘቕረብካናን ተቐበልካናን ስለዘቆብካናን ዘጽናዕኻናን ክሳዕዛ ሰዓት ዚያው ስለዘብጽሕኻናን ነመስክነካለና ወጎይታ ያቕረበለልና መፍቀር ሰብ ስለዘንድምነካለና ነዛ ቅድስ ዕለት ዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጽም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉህድ ዝኾነ ኩሉ ግብሪ ሰይጣን ምኽርኹፋት ሰባትን ምልዓል ጸላን ወጎይታ ካባ ያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ወታዝውን ኣርሕቕ ዝጠምን ዝሓይሽን ኣዘልና ተመን ቅርቢትን ኩሉ ሓሊ ጸላን ክንረግእ ስልጣን ዝሃብካና ንስኻ ከም መኸብ ኩሉ ክፉእ ኣድሕነና ባላህና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ
محرتني قرأتان مساقا معرم حوم زغنا منفس كل سم مسكانان صنعات بوزلك على من كل سعان نزل علم علم آمين. نين الصحة مزمور حمسان حدن وأملاك أمثال خام حرني كم تعبير راغا وسايدم سكابا وسايد سبك حسب أنك بحتياتي ونصرني أنا أبا سايف اللي تعلق ما حتياتي كل جزيب كل ما يبزر وخاص عدو بفرد خاون صوان كاتر كبس أنا أخاط راي بدل كاب كل مخا كي جوركو نو بابا ساعات ولد كل كاب حتيات أنا ستني نو نحك أوش تخاطر لي أبحون تو مهارني من تخسر تسمع زاز إلى كبرت كسولوس أبني تنزوات كت كاينا عصم تحق وساس بحت أنا حق وسناس معني كت كاب حتياتي كبلون بزل لا بس يوم دمسسو وأملاك صوري اللي بفطر اللي أنا منفس كأوش تحدث كاب جس كاي دربين حق وسم الحن كامل سلي بفقدني منفس وندق فن مجرد خان مفرس عمرهم إيه حتى أنا بخاهم لسه وأملاك مدحني كودا دمنك فني لسانين سلك حال الكتب للو يا قويتي عفين بس كان خنا جرس خنا فريك فت مسوعة بهاب لك كان أنت زي كونس مقرب كل كانري مسوعة مرارات وقوني خم مسوعة أملاك صور منفسي وأملاك نصورون كت لبايت ونقوني خا نسيم صق خاصة نجبر الله مكاتات يرسالي من شو مسوعة صدق بزحر مسوعتي بمل مسوعة بها قبل كأي شو أم مسويها أراحوها قرب الكأيوم هللويا آمين هللويا نعن سجد نعن حتات نكرسوس أملاخنا نعن سجد نعن لمن نكرسوس نقصنا نعن سجد نعن مهلل نكرسوس مدحنينا وقيتا إياس كرسوس قال زعفير أملاخنا بأعمالنا قدست إنجيل مريم كلهم قدسان سنة مجمار كنجمر فقدلنا كم فقدك سعزل ألم محرنا وقيتا ليت بدحان حالي أمه نمسكنا كالونا أبزا معلت زي بزي حاتيات كتحلونا كترد أننا نلمنا كالونا ملأختي باولوس نابسي بإفيسون معرفة 4 1 5 دقيم أنا أسورا بويتا نتستسوعكم لسوعا بقعات بينكم كتملالسو معدكم الله بخلو تحتنا لبن لوهاتن بتعكستن أمن حدكم بفقرنا تسأوركم كم تبحنت تسفى بحد بويتا بحنت أمنت بحنت تمكت تسوعكم ما أنت حدا سجان حدا منفس كتكونوا نتحبرت منفس بتفصم سناي مأسر السلام غيركم كتحلوه تقعدوا كاب أمنت بيت خريستيان أتأب كل زخنا أملاك حدا يو ستسجوان زموتن كامون قوموتانو نفسال سيد معال زتن سأل مسؤول زت سألنا ودو إياس كريستوس قال أملاك حدا يو اتمسأنا عن كل فتر زان السهن مسابون ودن بملك كوت حدا زخنا كاب أبز سرز أمن فس قدس حدا يو نتنسو كنسقدر زمهرنا بملكوتن ببهرين بفقادن حدا زخنا سلس قدس نزل عالمنا مسكنو قالونا أمين أبزابر اختم على التزيئة نكريستوس نكسين أملاخين ناي نكو ساعات مسكانا أقرب له حتى أتيك حد قال لك أعلم منه مزمور داويت مزمور حدا بمخرسي عن زي ملال سام قد حط عنك زي قوم من بر من لا قصر ما زي قمت بحق زيابي الراز في السانة تحقون ليت ما علت المرا مرسب سب الصيون الصوم تافري أب بجزيا اتهب قصلاخ زي رقف أوسن وحزماي تتخلت أمي خون زقابر خلوني سالت أو تمرسي عن كم تنفاز زبتنا بقبوق يمبر كم زع يكونون ما قدس أرك عن سك زيابي هرفلت أي ما قد رسي عن جناح طف إيام مسلا زرسي أنا فرد حات أنا محبرس أرك أنا يكون إيام هللويا آمين هللويا Why did the nations rage? And the peoples meditate on vain things. The kings of the earth stood up, and the rulers gathered together against the Lord and against his Christ, saying, "Let us break through their bonds and cast away their yoke from us." He who dwells in the heavens shall laugh at them, and the Lord shall mock them. Then he shall speak to them in his anger, and in his wrath he shall trouble them. But I have been established king by him on Zion, his holy mountain, proclaiming the ordinance of the Lord. The Lord said to me, "You are my son. Today I have begotten you. Ask me, and I will give you the nations for your inheritance, and your authority to the end of the earth. You shall shepherd them with a rod of iron. You shall crush them as a potter's vessel. Now understand, O kings, be instructed, all you who judge the earth. Serve the Lord with fear and rejoice in him with trembling. Take hold of instruction,
lest the Lord be angry and you perish from the way of righteousness, whenever his wrath shall be suddenly kindled. Blessed are all who trust in him. Hallelujah. أمين هللويا. مزمور 3 وእግዚአብሔር ተቃዕተይ ስኽንደይኮን ይበዝሑ ኣባይ ዘለዓሉ ብዙሓት እዮም ብዛዕባ ነፍሰይ ብዙሓት ኣምላኽሲ ምድሓን ይብሉን ይብሉ ኣለዉ ወእግዚአብሔር ንስኻ ግና ኣብ ዙርያይ ዋልታ ኢኻ ክብረይ ንርእሰይ ልዕል ተብላ ንስኻ ኢኻ ብድምፀይ ናብ እግዚኣብሔር እውእ ኣለኹ ኣብ ቅዱስ ከሮኑ ኸኣ ይምልሰለይ ተገምሰስኩ ደቀስኩን እግዚኣብሔር ይድግፈኒ እሎሞ ነቓሕኩ ነቶም ዝኸቡኒ ኣእላፋት ኣሕዛብ ኣይፈርሆምኒ ንምንጋጋ ኩሎም ጸላእተይ ወቂዕኻዮ ነስናን ረሲኣን ሰባቢርካዮ ኢኻ እሞ ወእግዚአብሔር ተንስእ ወኣምላኸይ ኣድሕነኒ ምድሓን ናይ እግዚኣብሔር እዩ በረኸትካ ኣብ ህዝብኻ ይኹን ሃሌሉያ አሜን ሃሌሉያ መዝሙር 4 وأملاك صدقك كأو خلهم لسلي بصبار حبكالله خامد دنقصلي صلوتي سمع أتم دك رسب كبريس خون كسام عسيز حسر كسام عس كان خنت نتفتو حسيتون تدلو እግዚአብሔር ግና ነትደግ خمز حريه فلتو እግዚአብሔር ናቡን ተጠራው ይሰምዕ ይመኮሪሞ አይተአብሱ አመደቀሲኩም ربكم مرمرون سقبلون مسوات صدقوا أب እግዚአብሔር ድማ ተወከሉ ብዙሓት ንሰናይ መን እዩ ዘሪአና ይብሉ ኣለዉ ወእግዚአብሔር ብርሃን ገጽካ ብርሃልና ካብቲ እቶም እኽሎሙን ወይኖምን ምስ በዝሑ ዝሕጐስዎ ኣብ ልጽካ ኣብ ልበይ ሓጐሳን በርካ ወእግዚአብሔር ንስኻ በይ ንኻኢኻ ብድሓን ትሕድረኒ እሞ ብሰላም እግምሰስን እድቅስን ኣለኹ ሃሌሉያ አሜን ሃሌሉያ Hearken, O Lord, to my words and consider my cry. Observe the voice of my supplication, my King and my God, for to you, O Lord, I will pray. In the morning you shall hear my voice. In the early morning I shall stand before you, and you will look upon me. For you are not a God who desires iniquity, nor shall he who works evil dwell in you, nor shall the transgressors abide before your eyes. You have hated, O Lord, all who work iniquity. You will destroy all who speak falsehood. A man of blood and deceit the Lord abhors. But as for me, according to the multitude of your mercy, I shall enter your house. I shall worship before your holy temple in your fear. Guide me, O Lord, in your righteousness for the sake of my enemies. Make my way straight before you, for in their mouth there is no truth. Their heart is vain. Their throat is an open tomb. With their tongues they have done deceit. Judge them, O Lord. Let them fall down in all their counsels. Wipe them out according to the abundance of their ungodliness, for they have provoked you, O Lord. But let all who hope in you be glad. They shall rejoice forever, and you shall dwell in them. And all who love your name shall be proud in you. For you, O Lord, have blessed the righteous. As a shield of favor you have crowned us. Hallelujah. አሜን ሃሌሉያ መዝሙር 6 ወእግዚአብሔር ብኹራኻ ይትግናሐኒ ማሕሩቓትካ ድማ ይተቕፅዓኒ ወእግዚአብሔር ማህሚነየ እሞ መሓረኒ ወእግዚአብሔር ዓፅምተይ ተሸቢረን እየን እሞ ኣጥዕየኒ ነፍሰይ እውን ኣዝያ ተሸቢራ ንስኻኸ ወእግዚአብሔር ክሳዕ መዓዝ ወእግዚአብሔር ተመለስ ንነፍሰይ ኣናግፋ ምእንቲ ምሕረትካ ድሕነኒ ኣብ ሞት ዝዝክረካ ያልቦን እሞ ኣብ ሲኦል ከመን እዩ ዘመስግነካ ኣነ ብእህታ ሰልኬ ለይተለይቲ ንመደቀሲየ ኣርሕሶ ንመንጸፈይ ብንምዓተይ እጠልቅዮ ኣለኹ ዓይነይ ብሓዘን ተባላሽወት ብሰሪ ኩላቶም ተጻረርተይ ተኣርጋላ እግዚኣብሔር ንድምፀይ ንብኽያተይ ሰሚዕዎ እሞ ኣቱም ገበርቲ እከይ ኩላትኩም ካባይ ረሓቑ እግዚኣብሔር ንምህለላይ ሰሚዕዎ እግዚኣብሔር ንጸሎተይ ክቕበሎ እዩ ኩላቶም ጸላእተይ ክሓፍሩ እምብዛ ክሽበሩ ንድሕሪት ክምለሱ ብድንገት ክሓፍሩ እዮም ሃሌሉያ ሃሌሉያ መዝሙር 8 ወእግዚአብሔር ጎይታና ታንግርመኻ ኣብ ሰማያት ተኸልካዮ ስምካሳ እኳን ኣብ ኩላ ምድሪ ክንደይ ግሩም እዩ ምእንቲ ተቃወምትኻ ነቲ ጸላእን ፈዳሕንን ሰቀተብሎ ካብ ኣብ ቆልዑን ጠቡን ሓይሊ ዳሉኻ ንሰማያትካ ነቲ ስራሕ ጻብቕኻ ንስኻ ዘቆምካዮም ወርሑን ከዋኽብትን ተጠመትኩት ንስኻ ትዝክሮ ሰብ እንታይ እዩ እቲ እትሓልየሉ ወዲ ሰብ እንታይ እዩ ካብ መላእኽቲ ቁርባን ኣስካዮ ብክብርን ገጽን ከኣኸለልካዮ ኣብ ልዕሊ ግብሪ ኣዳውካ ሸምካዮ ንኩሉ ኣብ ትሕቲ ኣጋሩ ገርካዮ ንባሕሪ ዝሓልፍ ዘበለን ወእግዚአብሔር and forever.
The ungodly walk around according to your greatness. ትጽዩፍ ንዑ ኮይኑ ዝረአዮ ንፈራህቲ እግዚኣብሔር ግና ዘኽብሮም ንጎድኦ ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ ብሓረጣ ዘይህብ ንጉድኣት ንጹህኻ መማለጃ ዝቕበልቲ ከም ዝገብር ስን ዘለኣለም ኣይናወፅን እዩ። ሃሌሉያ አሜን ሃሌሉያ። Lord, who may abide in your tabernacle? Who may dwell in your holy hill? He who walks uprightly and works righteousness. And, 60. Sorry. It's okay. Preserve me, O God, for in you I put my trust. O my soul, you have said to the Lord, you are my Lord. My goodness is nothing apart from you. As for the saints who are on the earth, they are the excellent ones in whom is all my delight. Their swords shall be multiplied who hasten after another God. Their drink offerings of blood I will not offer, nor take up their names on my lips. O Lord, you are the portion of my inheritance and my cup. You maintain my lot. The lines have fallen to me in pleasant places. Yes, I have a good inheritance. I will bless the Lord who has given me counsel. My heart also instructs me in the night seasons. I have set the Lord always before me, because he is at my right hand. I shall not be moved. Therefore my heart is glad and my glory rejoices. My flesh also will rest in hope, for you will not leave my soul in Sheol, nor will you allow your Holy One to see corruption. You will show me the path of life. In your presence is fullness of joy. At your right hand are pleasures forevermore. Hallelujah. አሜን ሃሌሉያ። መዝሙር 19 ሰማያት ንኽብሪ ኣምላኽ የዘንቱ ጠፈር ከዓ ግብዳ ኣውዳው የውሪ። ሓንቲ መዓልቲ ነታ ሓንቲ ትዛንያ ሓንቲ ለይቲ ድማ ነታ ሓንትስ ፍልጠት ትሕልፈላ ዘረባ የልቦን ንፀሓይ ከዓ ድንኳን ተኸለሎም ንሳ ኸም መርዓዊ ካብ ሕልፍኝ ትወፅእ ከም ጅግና ከዓ ንምጉያይ መገዲ ትሕጐሳላ። መውፅኣ ካብ ወሰን ሰማያት እዩ ምዝዋራ ድማ ክሳዕ ወሰነን እዩ። ካብ ርእስና ዝኽወልካ የልቦን ሕጊ እግዚኣብሔር ፍጹም እዩ። ንነፍሲ መልሳ ምስክር እግዚኣብሔር እምን እዩ ንገርህ የጥብቦ ስርዓት እግዚኣብሔር ቅኑዕ እዩ ንልቤ የሐጕሶ ትእዛዛት እግዚኣብሔር ንጽህ እዩ ንዒንቲ የብርህ ፍርሓት እግዚአብሔር ንጽህ እዩ ንዘለዓለም ይነብር ፍርድታት እግዚአብሔር ሓቂ እዩ ብዘለውን ጽድቂ እዩ ካብ ወርቂ እረኻብ ብዙሕ ጽሩይ ወርቂ እኳ ዝሕርእ እዩ ካብ መዓር እረኻብ መዓር ወለላ ዝጥዕም እዩ ባርያኻ እውን ብኡ ተማሂሩ ብምሕላው ዓብ ኸሓሳሎ ንጌጋታቱ ዝፈልጥ መን እዩ ካብቲ ተሰወረኒ ንጽሐኒ ንባርያኻ ካብ ትዕቢት ሓልዎ ኣብ ልዕለይ ከይስልጥኑ ንዕገቶ ሽዑ ምሉእ ክኸውን ካብ ዓበ ኣበሳ ኸኣ ኽነጽሄ ኦ እግዚኣብሔር ከውሐይን ምድሓንየይ ቃላት ኣፈይን ሓሳባት ልበይን ኣብ ቅድሜኻ ብሁብ ይኹን ሃሌሉያ አሜን ሃሌሉያ መዝሙር 125 ወእግዚአብሔር ነፍሰይ ናባኻ ኣልዕላለኹ ወኣምላኸይ ባኻ ተወኪለኒ ኾይ ትሕፍረኒ ጸላእተይ በኣደይ ሳይበሎም ንኣኻ ጽበይ ኾተይ ካሕፍሩን እዮም ብዘይ ምኽንያት ጠልሙ ግና ካሕፍሩ እዮም ወእግዚአብሔር ጐደናታትካ ኣፍልጠኒ መገድታትካ መሃረኒ ንስኻ ኣምላኽ ምድሓነ ኢኻ መብሓቅካ መርሓኒ ናይተን ኣበሳይ ናይ ትዘክሮ ከም ለውሃትካ ስለ ሳለኻ ኢልካ ዘክረኒ እግዚአብሔር ሰናይን ቅኑዕን እዩ ስለዚ ንሓጥኣን መገዲ ኽምህሮም እዩ ንትሑታት ብፍርዲ ኽመርሖም ንትሑታት እውን መገዲ ኸሰምህሮም እዩ ነቶም ኪዳንን ምስክራትን ዝሕልውስ መገድታት እግዚአብሔር ኩላተን ሳህልን ሓቅን እየን ወእግዚአብሔር በደለይ ዓብዪ እዩ እሞ ስለ ስምካ ኢልካ ይቕረበለለይ ንእግዚአብሔር ዝፈረሰ መን እዩ ንዑታ ዝሓርያ መገዲ ክምህሮ እዩ ነፍሱ ብድሓን ክትነብር ዘርእውን ንምድሪ ክወርሳ እዩ ምስጢር እግዚአብሔር ነቶም ዝፈርዎ እዩ ንሱ እውን ኪዳኑ ክበብ ከውፅእ በል ደንግጸለይ እውን ጭንቀት ልበይ ዓዚዙ ካብ ፀበባ ውፃኒ ንመከራይን ጭንቀይን ረአዮም ንኹሉ ሓጢአተይ ሕደገለይ ጸላእተይ በዚሖም እዮም እሞ ረአዮም ግፍዐኛይ ጽልኢ ይጸልኡን ኣለዉ ነፍሰይ ይሓልዎ ኣድሕነኒ እውን ኣባኻ ውከል ኣለኹ እሞ ኣይትሕፍረኒ ብኣኻ ተስፋ ገይረ ኣለኹ እሞ ንጽህናን ቀንዕናን ይሓልዋኒ Psalms chapter 26. Vindicate me, O Lord, for I have walked in my integrity. I have also trusted in the Lord. I shall not slip. No, it's the next one.
Psalms chapter 27. The Lord is my light and my salvation. Whom shall I fear? The Lord is the strength of my life. Of whom shall I be afraid? When the wicked came against me to eat up my flesh, my enemies and foes, they stumbled and fell. Though an army may encamp against me, my heart shall not fear. Though war may rise against me, in this I will be confident. One thing I have desired of the Lord, that will I seek, that I may dwell in the house of the Lord all the days of my life, to behold the beauty of the Lord and to inquire in his temple. For in the time of trouble he shall hide me in his pavilion, in the secret place of his tabernacle. He shall hide me, he shall set me high upon a rock. And now my head shall be lifted up above my enemies all around me. Therefore I will offer sacrifices of joy in his tabernacle. I will sing, yes, I will sing praises to the Lord. Hear, O Lord, when I cry with my voice. Have mercy also upon me and answer me. When you said, seek my face, my heart said to you, your face, Lord, I will seek. Do not hide your face from me. Do not turn your servant away in anger. You have been my help. Do not leave me nor forsake me. O God of my salvation, when my father and my mother forsake me, then the Lord will take care of me. Teach me your way, O Lord, and lead me in a smooth path because of my enemies. Do not deliver me to the will of my adversaries, for false witnesses have risen against me, and such as breathe out violence. I would have lost heart unless I had believed that I would see the goodness of the Lord in the land of the living. Wait on the Lord, be of good courage. دليك الله نفسينا أخا تسمع الله سجاي ماي أبزي بلو درق أنسمو أن مدري خوينو ينافق كارلو كم أون سلطان كان كبرخان منتي خائين بهوتي كسعزل له خبارخك بسمكا نقداوي كالعلن إيه رديئتي نسخائخا أبتي أب تحتي الصلال أخنافكا أحقوس اللهمو أمدكاسي كزر بسبحن عمريخا تطبق يماني ناب معمو مدري خوردو إيوم نسلطان سيفي كوهابو قدا وخارو كعبيس إيو إمو نفس وكف بوؤو زمحل زبالة كحبن إيو هالليلويا آمين هالليلويا هلنا مقدخة أم مدري أب كل ما حبزاون مدحنكا خفلتسي قز كابر هلنا وأملاخ أحزاب يمسكنوخا كل ما حزاب وأملاخ أحزاب يمسكنوخا مدرخة أيفرحيو هالليلويا آمين هللويا مزمور 7 وإلينا دحريت ملسوني نورنا عسى يجبلون نورا من دحريت ملسو تام زرليخا كلهم بآخا بايبل لمن التحقوسن تام مدحان كازفتوخا كل جزء أملاخ لعلي بالي بلو أنا جنا مسكين دخان إياه وأجزابيهر نبايفتن وأجزابيهر ردائي من ناقفي نسخايخا أي تدم بي هللويا. Psalms chapter 112. Praise the Lord, O the servants, praise the name of the Lord. Let the name of the Lord be blessed from now and forever, from the risings of the sun to its settings. Praise the name of the Lord is high above all the nations, upon the heavens in his glory. Who is like the Lord our God, who dwells in the high places and looks upon the low things in heaven and on the earth, who lifts up a poor person from the earth and raises up a needy person from the ash heap, to seat him with the princes, even with the princes of his people, who makes a barren woman in a house rejoicing as a mother of children, rejoicing as a mother of children. Hallelujah. آمين هالليلويا. قويتاي صلوتي سماع نمهلالي سنبلو بحق خان بصدق خان ملس هياو زبلة أب كرمي خاص حدا إكواز صادق يلبون مو مس باريخا أب فردي أي تأتو
ጸላኢ ንነፍሰይ ይሰጓ ንህይወተይ ናብ ምድሪ ይድርብያ ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ መንፈሰይ ኣብ ውሽጠይ ይደክም ልበይ ኣብ ውሽጠይ ይስንብድ ኣሎ ናይ ቀደም መዓልትታት እዝክር ኩሉ ተግባርካ እስተንትን ግብሪ ኣእዳውካ ሓስብ ኣለኹ ኣእዳወይ ናባኻ እዝርግሕ ነፍሰይ ከም ደረቕ ምድሪ ትጸምዓካ ኣላ ወ እግዚአብሔር መንፈሰይ ደኺሙ እዩ እሞ ቀልጢፍካ ምለሰለይ ነቶም ኣብ ጉድጓድ ዝወረዱ ከይመልስልሲ ገጽካ ኣይትኸውለለይ በኣኻ እውከል ኣለኹ እሞ አንጊህካ ሳልሕካ ኣስማዓኒ ነፍሰይ ናባኻ የልዕል ኣለኹ እሞ እታ ዝኸዳ መንገዲ ኣፍልጠኒ ወ እግዚአብሔር ዕቑባኻ እየ ካብ ጸላእተይ ኣናግፈኒ ንስኻ ኣምላኸይ ኢኻ እሞ ምግባር ፍቓድካ መሓረኒ ሰናይ መንፈስካ ብቕኑዕ መገዲ ይምርሓኒ ወ እግዚአብሔር ስለ ስምካ ኢልካ ብህይወት ኣንብረኒ ብጽድቅኻ ንነፍሰይ ካብ ጸበባ ኣውፅኣያ ኣነ ባርያኻ እየ እሞ ብሳልሕካ ንጸላእተይ ኣጽንቶም ነቶም ንነፍሰይ ዘጽብቡላ ኩሎም ከዓ ኣጥፍኣዮም ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳተ ስብሐተይ ከወንጌል ሉቃስ ምዕራፍ 1 ካብ ቁጥሪ 1 ክሳብ 17 ቃል ብመጀመርታ ነበረ እቲ ቃል ድማ ብኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ህይወት ኣብኡ ነበረት እታ ህይወት ከዓ ብርሃን ሰብ ነበረት ብርሃን እውን ኣብ ጸልማት የብርህ ጸልማት ግን ኣይሓዞን ዮሃንስ ስሙ ሰብኣይ ካብ ኣምላኽ ተልኢኹ ተንስአ ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን እቲ ነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም እውን ነበረ ዓለም ብኡ ኮነት ዓለም ግን ኣይፈለጠቶን ናብቶም ናቱ መጸ እቶም ናቱ ከዓ ኣይተቐበልዎን እቶም እተቐበልዎ ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላክ ክኾኑ መሰል ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም እቲ ቃል ስጋ ኮነ ጸጋን ሓቅን መሊእዎ ከኣባና ሓደረ ክብረቱ ድማ ከም ክብሪ ናይቲ ሓደ ወዲ ነብኡ ረአና ዮሃንስ ብዛዕባኡ መስከረ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ ንሱ ቅድመይ ነበረ እቲ ብዛዕባኡ ዝበልኩ ንሱ እዩ ልጨደረ ሕጊ ብምስየቶ ሂቡ እዩ እሞ ጸጋን ሓቅን ግና በኢየሱስ ክርስቶስ ኮነልና ምስጋና ንእግዚአብሔር አምላክ ይኹን አሜን ኦ ክርስቶስ አምላክና ምሴራ ቦኻን መንፈስ ቅዱስን ለምን ኩሉ ሰዓት እንሰግደል ካሎና አሜን ክፍልታት ጸሎት ወን ኩሉ ሰብ ተብርህ ሓቀኛ ብርሃን ናብ ዓለም ዝመጽእኻ በታ ኣብ ደቂ ሰብ ዘሎካ ፍቕርኻ ናብ ዓለም ኣተኻ ኩሉ ፍጥረት እውን ብምምጽእኻ ተሓጐሰ ነቦና ኣዳም ካብ ሓይልታት ጽልመታ ድሓንካዮ ነዴና ሕያዋኑን ካብ ስቃያት ሞት ነፃ ኣውጻእካያ መንፈስ ውልድነት እውን ሃብካና ስለዚ ከምዚ እናበልና ነመስግነካ ንባርኸካና ኣሎና ስብሃት ለኣብ ወልድ ወመንፈስ ቅዱስ ወይታ ጎይታና ኢየሱስ ክርስቶስ አምላኽና ናይ በሓቂ ብርሃን ምእንቲ ብርሃናዊ ህዋሳት ብርሃናዊ ሓሳባትን ኣባና ክንጸባረቕ ጊዜ ወጋሕታ ብርሃንካ ናባኻ ፈኑ ጸላም ስቅያት ኣይጋርደናን ምእንቲ ብኣእምሮ ምስ ዳዊት ኣብ ጊዜ ለይቲ ብኩሉ ቃላትካ ክዛረብሲ ኣዒንተይ ነቕሓ እናበልና ከነመስግነካ ከምቲ ዓብይ ምሕረትካ ድምፅና ስማዕ ኦ ጎይታናን ኣምላኽናን ብርህራኼ ርድኣና ይዘን ወዘንፈኒ ወለዓለም ዓለም አሜን ሊታኒትሪ You are the honored mother of the light from the risings of the sun to its settings. Praises are offered to you, O Theotokos, the second heaven, for you are the bright and unchanging flower, and the ever-virgin mother. For the Father chose you, and the Holy Spirit overshadowed you, and the Son condensed
condescended and took flesh from you. Therefore ask him to give salvation to the world which he created and to deliver it from all tribulations. Let us praise him a new praise and bless him now and forever and into the ages of all ages. Amen. أمين. نعم ملأخت سبحاتات مس ملأخت خمزنا بلنا نمسكن كبرن إجزابي رب سمايات أمدرون سلام أبسوبن حقوس يخون وقويتا نقول التملك إجزابي ربون أتحدبين وردز خون كأيس كريستوسن منفس قدوسن قبل على سمايات تجزئنا مسكنك كان نبارك كان نقلقلك كان نسجدل كان نأمنل كان بقرو منت كون نزاربل كان سلة عبيت كان لعلنا خان مسكنك كالونا وقويتانا أملخنا إيش الأملاخ نوب حد ودو حتى أتعلم زرها وصلتنا تقبل لنا وأبي ما نبغى تقميد كذا خا محرنا نسخان بينها قدسن على كلني خا كل ما على تبارك قال له نتقدس مكون نزل ألم ودسو آمين وأملاخي أمدر حقتات كابرهاني سلزخانة قبلي تتحيزا منفسينا بخات نجه مدحني سلزخانكا نمجد دخا خطل له وقويتاي أنجيه كان دمسي تسمعه أنجيه دماغ كرميها قوم نسخاون تريئني كبرن إجزابي رابو قويتانا إس كريستوسن منفس قدسن آمين داسي سلوس قدوس እግዚአብሔር ቅዱስ ኃያል ቅዱስ ሕያው ዘኢመውት ካብ ቅድስት ድንግል ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢመውት ኣብ ዮርዳኖስ ዝተጠምቀ ኣብ ልዕሊ እዘ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢመውት ኣብ ሳልሳይ መዓልቲ ከም ሙታን ዝተንስአ ብምስጋና ብክብሪ ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ኣብ ህያዋንን موتانن كفرر كم بحدش كمزيو أو قويتا محرنا مسكانا نأبون نولدن منفس قدسن لو من كل ساعة نزل العالم آمين آمين أو سلس قدس محرنا أو سلس قدس محرنا أو سلس قدس محرنا أو قويتا عطياتنا حدقلنا أو قويتا بدلنا يتصبلنا أو قويتا بسانا يقرب لنا أو قويتا نحمات زغاب صحيو مومن تتقدس مكايل كافو السم وقويتانا تمزمت بوتاتنا نديتاتنا نحواتنا نحاتنا كعنف سما عرف وخاب حاتيان زخون كاقويتا محرنا وخاب حاتيان زخون كاقويتا ردعنا لما أنا نخا أتقبلنا كبر المسكانا بفصم معرقن قدسنا نعخاي قبا أمين أقويتا محرنا أقويتا بارخنا كم زدنا بلنا كنا مسكنا كابقعات قبرنا بسمايات نبرابونا سمكاي قدس منجس صغات مساء فقاد كام تاب سماي كومد ما أمدري يكون على تنجرانا لما حبنا نحنا نزبدلنا بدلهم كم زحدقنا لهم بدلنا نعسنا دقلنا كفاد احنا نمبر فتنا يتأتونا من قسن حايلن كبر نزل عالمنا تكايما أمين وزت يا مريم بنا قدس جبريل ملا سلام لك له حلنا غدن قلي سجاهون دنقلي خي عدي جابير سواد قويتا سراوي سلام لك له نشغي كاب أنا استبرختي خي فركر سهم برخي أمل تسقى زيابير مساقي أوفس تدس والكي حتياتنا سريلنا نفت ودخي يسوع كريستوس من تانا محرت لمن لنا آمين. Hail to you, we ask you, O Saint, full of glory, the ever-Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the true light, Christ our God. Ask the Lord on our behalf, that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may forgive us our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. مأتوز أولو تهيمانت وعد حقيني برهان نخبركي وقدست دنجل ولادي أملاخ مدهن علم سلز ولد كلنان مسيوخ عن نفسنا سلزد حننان مسكنكي وقيتانا نقصنان مدهننان يسوع كريستوس كبرنا عهايهون نسخان هواريات موقسهم نسمعتا تخليلهم نصادقان عللتهم نبيت خريستيان صنعات نحاتان حدقت
بحدث ملكوته سلس قدوس نبسر نسجدلون نخبرون وقيتا محرنا وقيتا محرنا وقيتا بارخنا أمين. صلوة ሃይማኖት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ሙሉእ ምስኡ ህሉ ብዝኾነ ወልድ ኣብ ዋህዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ አረገ ኣብ የማን አብኡ ተቐመጠ ከም በሓድሽ ንህያውያንን ሙታንን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወዩን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነግረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ኃጢአት ንምትስራይ በሓንቲ ጥምቀት እውን ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወትን ተስፋን ንገብር ኦ ጎይታ ጸሎትና ሰሚዕኻ ኃጢአትና ሕደገልና ክሪያላይሶን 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 holy holy Holy, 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 Lord of Sabbath. Heaven and earth are full of your glory and honor. Have mercy on us, O God the Father, the Phantom Creator. O Holy Trinity, have mercy on us. O Lord God of hosts, be with us. For we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those which we have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name which is called upon us. Let it be according to your mercy, O Lord, and not according to our sins. በከመ ምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ በከመ ምሕረትከ አምላክነ ወአቆበከ ማበሳነ
ወጎይታ ብቃት ግበረና ምስጋና ከምዚልና ክንጸልብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማህበርና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ኩፋ ድኽነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኣውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ እግዚኣብሔር ኣምላኽ ሓይልታት ቅድሚ ኩሉ እዋን ዝነበርካ ንዘለዓለምን ሁሉ ዝኾንካ ፀሓይ ብመዓልቲ ኸብር ጸልማትካ ንዕረፍቲ ደቂ ሰባት ዝፈጠርካ ኦ ንጉስ ዘለዓለም ነዛለይቲ እዚኣ ብሰላም ሓዲርካ ናብዛ መጀመርታ መዓልቲ ስለ ዘእተኻና ነመስግነካ ኣለና። ኦ ንጉስና ንጉስ ዘለዓለምን ብርሃን ገጽካ ተንጸባርቐልና ኣምላኻዊ ብርሃን ፍልጠትካ እውን ከብርሃልና ልንምነካ ደቂ ብርሃንን ደቂ መዓልትን ክንከውን ኣብቅዓና ኦ ጎይታና ምእንቲ እዛ መዓልቲ እዚኣ ብቅድስና ንጽህና ብሰናይ ምዕዶን ክንሓልፋ ነቲ ተረፈ ህይወትና እውን ብዘይ ዕንቅፋት ክንፍጽሞ ሓግዘና ምስ ርኅሩሕን መፍቀር ሰብን ዝኾነ ሓደ ወድኻ ኢየሱስ ክርስቶስን ወሃብ ጸጋ መንፈስ ቅዱስን ክብሪ ምስጋናን ውዳሴን ኣምልኾን ሎምን ኩሉ ሰዓት ንዘለዓለም ንዓኻ ይኹን ኣሜን። ካልኣይ ናይ ንስሓ ጸሎት ኦ ንብርሃን ትልእኾሞ ዝፍኖ ንፀሓይ ኣብ ልዕሊ ሓጥኣንን ጻድቃንን ተብርእ ጎይታ ኩሉ ዓለም ጎይታ ንፀሓይ ኣብ ኩሉ ዓለም ከብርህ ዝገበርካ ልብናን ኣእምሮናን ምስ ውዓልና ናብርህ ኣብዛ መዓልቲ እዚኣ ደስ ከነብለካ ዓድለና ብጎይታና ኢየሱስ ክርስቶስ ካብ ኩሉ ክፉእ ነገር ዘበለ ሓልወና ካብ ኩሉ ሓጢኣትን ካብ ኩሉ ተጻራሪ ሓይልን ኣድሕነና ምስ ርኅሩሕን መፍቀር ሰብን ዝኾነ ሓደ ወድኻ ኢየሱስ ክርስቶስን ወሃብ ህይወት መንፈስ ቅዱስን ክብርን ምስጋናን ውዳሴን ኣምልኾን ሎምን ኩሉ ሰዓት ንዘለዓለም ንዓኻ ይኹን ኣሜን። ድሕሪ ነብሲ ወከፍ ሰዓት ዝጽሎ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜ ናብ ሰማይ ምድርን ብክብረት ዝተገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላኻን ርኅሩሕን ነቶም ኣነ ዝቐዳማዮም ሓጢአተኛታትን ትምሕርና ሓጢ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ጽበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቕበል ህይወትና ቃናዓልና ትእዛዛትካ ንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና ንስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ሓዘንን ስቅያት ትብርዳኣና ብህልውናም ክነቆብ ብቅዱሳን መላእኽቲ ክሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ኦ ጎይታ ብቕዓት ግበረና ምስጋና ከምዚኢልና ክንጽልብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓበሳና እንደገልና ኩፋ ድኽነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኣውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ከርስኹም ብሩኽ እዮም ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ሰላም ለኪ ማርያም እምነ መግመሪተ ነድርስነ ባህር ዘይታምር ጸኒነ ድንግልና ተክልየተ ምልአ ስጋ ጂተከን አፍለሰች ወላልየ መካነ ምንተ አስዮ ለእግዚአብሔር አሐተ በእንተ ኩሉ ዘገብረሊ ረስይን እሙ አስሙረ ግብተ ማርያም እግዝእትየ ዘምነች እሳት ድህረ በጽሐ ልሳኑ ዘለች ቤተ አፎየ አስተንፈሰ ወልሳንየ አልሀሶሰ
ለክብረ ፍልሰትች ድንግል ሶብአ ጨርብ ተውዳሰ ማርያም ዘኮንቺ ቅድስተ ቅዱሳን መቅደሰ በቅድሜች ዝትየ እመረከብኩ ሞገሰ በየማንቺ ባርክን ስልሰ ሰላም ለፍልሰተ ስጋች ምስለ ነፍስኪ መዋቲ በተሰናወት ድንግል በከልኤ ማርያም ወለተ ማቲ ሐመረት ዘሰሎሞን አንት እንታይተው ጠቢባን ወርቀ ያፌዝ ባቲ ሰላም ለፍልሰተ ስጋች መካነ ፍሱሃ ኑዛዜ በእየርአይ ወለላ ወእየህይል ወለትካዜ ሎት ውሰል በአምላክ ቅድመ ጊዜ ትፍስይ ተፈሳይኩም በፍልሰትች ገጸዚያች ርአይ ማእዜ ሰላም ለፍልሰተ ስጋች እግዚአብሔር ዘባረካ ዋላ ለክብራን ፍልሰተ ሄኖክ ወልደ ባረካ ማርያም ስብሕት ወውረት ወለተዋካ ይከብሩ በእንቲአች ውስተ ሰማያዊት ታይካ ነገደ መላእክት አእላፍ ሱባዔ ፋሲካ ሰላም ለፍልሰተ ስጋች ዘኢይቀብል ሞገሱ ወዘኢይነጽፍ ባሕረ ተውዳሱ ማርያም ታይካ ለእግዚአብሔር ጽርሐ መቅደሱ ተባሃሉ በሰማይ እለችያች አፍለሱ ማርያም እሰንተ በምድር ታንሰሱ ሰላም ለፍልሰተ ስጋች ዛፈድፈደ ስባሄ ፍልሰተ ኤልያስ አልከ ኤሎሄ ማርያም ቀንሞስ ማርያም አፈወርህየ እንዘ ብርሃነ የለብሱ ወይትዓጸፉ ሱራሄ በዓለ ፍልሰትች መላይክ ሰበኩ ኩለሄ ሰላም ለፍልሰተ ስጋች ውስተ ልበ ሰብእ ዘይተሃለየ እንዘ ትትዓጸፍ ጸጋ ወትለብስ እበየ ማርያም ስጋች ዘተመሰለ ባህርየ ታሃብረሞት አኮኑ ሶበ ነጽረ ወርይ እንዘ በደመና ብሩህ ያርግ ሰማየ ሰላም ለፍልሰተ ስጋች ስቡሐን ዘተሰብሐ እምነ ፀሐይ ወወርህ ስነ ስብሐቲሁ አብራ እንበሌች ድንግል ወለወልደች በኩረ ፍስሐ አልቦ ለሞት ማይሰሪሁ ዘፈታ ወሙታነ በሲኦል አንቅሃ ሰላም ለፍልሰተ ስጋች ለሊቀ ካህናት ዘአደሙ መስዋዕተ መድኃኒት ያይርቅ ቅድሰ ቅዱሳን ቀዊሞ ለመላከ ሞት ሰዋግ መላከ በቀል ወተቀይሞ ሚመጠና ዶዮ ወሚመጠና ሞ ባለ ፍልሰትች ማርያም ታምላክ አተሞ ሰላም ለፍልሰተ ስጋች ማለመመትት ኃላፊ ውስተ አውደ ኪሩ ተሃሉ ዘያቅባ ሶራፊ ማርያም ስብሕት እምነ ጽጌያ ዘወርሃ ታውፊናሁ ተሰጠንኩ ውስተ ባሕረ ጽልመት ጸናፊ በሐመረ ንግሥች ወትረች አየሃድፌ ሰላም ለፍልሰተ ስጋች
ዘአጥናን ኃይሉ ዋየኔውን መዝራዕተ ሳይሉ ማርያም ዝክርኪ ለትውልደ ትውልድ ዘይሃሉ አምሳይተ ምህረት ማርያም ለኃጥአነ ምድር ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ሥጋ እግዚአብሔር ዘተዋሃዳ ወተካፈለ ክበዳ ለፍልሰትኪ ድንግል ለኢየሩሳሌም በአውዳ ስነ ተስካር ዋፈወ እፍረት ጻዳ ነገሥተ ተርሴስ ወደ ሰያት ያበውኦ ጋዳ ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እንፍልሰተ ኤልያስ ነቢየ ሴሎ ብፅዕት ሰድኒ ማርያም በክነፈ አውሎ ለምንታነ በፍጋ ወበጢእና እዴን እንዘይደግነን እሞ ዘይገንን ኩሎ ሰላም ለፍልሰተ ሥጋኪ በሰዋስወ ብርሃን መጡ ከመ ትኩንዮ ምእመን ለሆርያን ደጅ ተሳየትኒ ማርያም በንዋሳልች ጽድቅ ከመ ይሰየጣ አመለተ ፍትወት ወጻይ ዘመዳይ ዋፍ አምስት በክልኤ ጸሪቅ ሰላም ለፍልሰተ ሥጋሽ ውስተ ብሔር ሱር እንተክቴንያ ወገባሪሃ እግዚአብሔር ማርያም ፍትኒ ማይሰረሞት መሪሶ በጸት ፈቅዲ ንግሥተ ሰማያት ወምድር ኢይሳነኪ አግዘቶ ለኃጥእ ሰላም ለትንሣኤ ሥጋኪ ዘትንሣኤ ክርስቶስ መንታ ርእሶ ሕያወ እምድር ኀበ ውስቴታ በጽላሎትኪ ክልኒ ማርያም ርግበ ብረታ ወሰውርኒ በአክናፍኪ አመ ይከውን ኃጢአታ ወአመ ታገብእ ምንዘነሳት ማይጸንታ ሰላም ለዕርገተ ሥጋ ዘተወጥነ ቦቱ ዕርገተ ቅዱሳን አበው ዘበሃቤኪ ታብቶ ለሊቀ ካህናት አሮን ማርያም ሰርጎ ትርሲቱ ሶለየጎን በልስኪ እስከ ነህላይሎ ወታይቱ ፍሬ ከናፍር ዋብ ውዳሴ እጅ ዝንቱ ሰላም ለጊዮርጊስ ተላተጻማሁ ህማም ወንተዛለም ጎስሙ ምስለ ፍልሰትኪ ድንግል ተተተሳ ፍልሰታትሙ ዘይርሰው ጸለየ አሚሃ ቀዲሙ ምስለ ፍልሰትኪ ደምረን ስብሐት ለኪ ማርያም ለአመራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወርቅሰ ወቡሩር ኃላፊ ኩሎን ማርያም ቸቼ እፈቱ ጸሎትና ለመናና ተቀበለልና ካበዴና ቅድስት ድንግል ማርያም በረኸት ረድኤት ክፈለና ጾም ዝድማ ስኻት ትሪኦ ስኻት ተቀበሎ ጾም ግበረልና ሕቲ ሃዋርያት ከም ዝመለስካ ሕቶና ዝምልስ ሓሳብ ልብና ዘስምር ጾምን ጸሎትን ሱባኤን ግበረልና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ወይማሕለልና በደልናን አመሳናን ደገልና ካብ ክፉ አድኅነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዮም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰረየልና ነፍሲ ትወድኽ ኢየሱስ ክርስቶስ ምእንታና ምሕረት ለምንልና ቀዳም የጸጋ ኦኬ
ቀዳማይ ጸጋ ኢየሱስ ክርስቶስ ቀዳማይ ጸጋ ኢየሱስ ክርስቶስ ኃይሉ ወጥበቡ ላብሆ ቀዳማይ ጸጋ ኢየሱስ ክርስቶስ ነብኡ ኃይሉን ጥበቡን እዩ ሓጢአት ዓለም ዘርሕቕ በጊዕ እግዚኣብሔር ንስኻ ኢኻ እሞ ይቕረበለልና ጠፋእን መዋትን ፍጥረትን ከተድሕን መስፈርቲ ጥበብ ኣቦኻ ካብ ሰማይ ወሪድካ ኢኻ በኽናፍ ነፋስ ዝኸይድ ንመላእኽትኻ መንፈስ ዝገብሮም ነቶም ዘገልግልዎ ድማ ነበልባል ሓዊ ዝገብሮም ንምድሪ ጠሚቱ ከም እትርዕድ ዝገብራን እምባታት ዝድህሶም ዝተኩ ከዓ ንህዝብኻ በመንፈስ ጸጋከ አጽኖሙ ለሕዝብከ አንተ አሐዜ ዓለም እግዚአብሔር አምላክነ ጎይታናን ኣምላኽናን ንህዝብኻ ብመንፈስ ጸጋኻ ኣሐጉሶም መቕለል ጭንቅን ረዳኤ ጽጉምን ንስኻ ኢኻ ንሃዋርያት ገጾም ንነዳያን ገንዘቦም ተስፋ ንዝቐበጹ ተስፎኦም ንምዉታት መተንስኦም ኢየሱስ ክርስቶስ ነብኡ ሓይሉን ጥበቡን ኢኻ ንዓኻ ነመስግን ሎምን ኩሉ ሰዓን ንዘላለም ዓለም እስመ አንተ ውእቱ ኢየሱስ ክርስቶስ ኃይሉ ወጥበቡ ላብሁ ዚአከ ነአኩት የዝየኔ ወለዓለመ ዓለም ኣብ ኪሩቤል እትነብር ኣምላኽና ብመላእኽቲ እትምስገንን እትውደስን ኣብ ቅዱስ ምሕደሪኻ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ክንሓስብ ናይ ሰርኪ ምስጋናኻ ክንውፍየልካ ንስኻ ናይ ኩልና ምሕፅንታን ልማኖን ተቐበል ሰማያዊ ምስጢርካ ከነስተውዕል ሰናይ ጨና መዓዛ ብእምነት ሃበና ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቃፍን ሓሉ ንእጋርና ካብ ምንድልሃፅ ንዒንትና ድማ ካብ ንብዓት ንነብስና እውን ካብ ናይ ሓጢኣት ሞት ኣድሕን ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ባእኻ ዝድሓኑ ሓውሰና ብሓደ ወድኻ ምስኡ ምስ መንፈስ ቅዱስን ምስጋና ጽንዓትን ብኡ ዘለካ ሎምን ኩሉ ሰዓት ንዘላለመ ዓለም በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ሥላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ
ተሳሃለ በእንተ ልደትከ እግዚኦ ተሳሃለ በእንተ ማኅፀና ዘጾረከ እግዚኦ ተሳሃለ በእንተ እደውያን ለገሰሳከ እግዚኦ ተሳሃለ በእንተ አብራኪሃ ላቀፋከ እግዚኦ ተሳሃለ በእንተ አጥባትያ ላጸናከ እግዚኦ ተሳሃለ በእንተ ከናፍርያ ለሳማከ እግዚኦ ተሳሃለ በእንተ ዘባና ላዘለከ እግዚኦ ተሳሃለ በእንተ አይጋርያ ላብሰሰባ መስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ትሕትከ እግዚኦ ተሳሃለ በእንተ ጽፋትከ እግዚኦ ተሳሃለ በእንተ ዘሰለሙ ክዳንከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩራትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎቦከ እግዚኦ ተሳሃለ በእንተ ውግዘተ ደምከ እግዚኦ ተሳሃለ በእንተ ግዝተትከ እግዚኦ ተሳሃለ በእንተ ዝርከ እግዚኦ ተሳሃለ በእንተ በቃለምከ እግዚኦ ተሳሃለ በእንተ ሐዘናለምከ እግዚኦ ተሳሃለ በእንተ ጋራለምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ
ክርስቶስ ዘተሰባይከም ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በጽርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙነ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቅከ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ አንሶሶከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸብከ ግራርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ
አሰሮ ከድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሞከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መልታእቴከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእስከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሮከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢአዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘታገሥከ ጽዕለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገጹከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ
ዛውረዱ ከመስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝህር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዛረከ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኩየንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበን አስተበው ቃለ ንግሥተ ኩልነ ማርያም እመነወሙ ለእግዚእነ ወመድኃኒነ ኢየሱስ ክርስቶስ ንስል ወነሐስስ ናስተበቅነ ወድስ ቤታ መሪሃ ብዙ ለመጸባዖት ንጉሥ ለትነብሩ ተንሱ ወለታረሙ ማውሱ ማርያም ሀበ ቃለ ስብሐት ጸውቆሙ ወአጽምዑ ተአምረ ድንግል ከመ ተስሞ ጸልዩ ቅድመ ስእላ ለቅድስት ድንግል መርአተ አብ ወእመ በግዕ ብሩክተ አንቲ ማርያም ብሩክተ አንቲ ማርያም ሰናይተ አንቲ ማርያም ወብሩክ ፍሬ ከርስኪ መድኃኔ ኩሉ ዓለም ኤሎሄ ኤሎሄ ዛመ ትቤ
በጽራህከ ተማህፀን ምህልላነ ስማ አምላክነ እግዚአብሔር አብ አሐዜው ኩሉ መሃረነ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይለነ እስመ አልበነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባይደይና ወለጻድቃንስ ምግባሮሙ ትምህሮሙ ለነስ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰምይ መሃሪየ መሃረነ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፌኑ ስብሃተ ወለከ ነዐርግ መሐረነ መሐሪ ኃጢአትና ሰስረ ዋድህነን ወተማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳለነ በብዝሃ ምሕረት ደምስሳ በሳነ ወፈኑ ሳይለከ ላዕሌነ እስመ ማብየከ ውእቱ ሳይል ሃሌሉያ መሐረነ አብ መሐሬ ወተሳሃለ አብሳህለከ መሐሬ ኢታጥፋነ ተዘኪረከ ዘትከ በምሕረትከ እስመ መሐሪ አንተ ወብዙ ሳይልከ ለኩሎም ለይፄውከ ይፄውከ በጽሕ ሰማይ ወትረ በሃሊ ዘውስተ አድኅኖ ዘውስተ አድኅኖ
አምላክነ ጻድቅ እስመ ጽድቅ ቃሎ ንሳሎ ይፈኑ ለነ ሳህሎ እስመ አብ የአክል ለዘሰአሎ ሃሌሉ ስብሐት ሎቱ ይደሉ ሃሌሉያ ኮቴት ለትደሉ ሃሌሉያ ለክርስቶስ ለእግዚአ ኩሎ ሃሌሉያ ሃሌሉያ መኖ ተስፋዬ አኮ እግዚአብሔር ውስጥደከ እግዚኦ አማሐፅን ነፍስየ ሀበ አምላከ ምህረት አማሐፅን ነፍስየ ሀበ ንጉሰ ስብሐት አማሐፅን ነፍስየ በእግዚእየ ወአምላክየ አማሐፅን ነፍስየ እምኩሉ ምግባረ እኩይ አድህና ሀበ አምላከ ምህረት አመሐፅን ነፍስ ሀበ ንጉሰ ስብሐት አመሐፅን ነፍስ በእግዚእየ ወአምላክየ አመሐፅን ነፍስየ ኩሉ ምግባር እኩይ አድህና ለነፍስየ ሀበ አምላከ ምህረት አመሐፅን ነፍስየ ሀበ ንጉሰ ስብሐት አመሐፅን ነፍስየ በእግዚእየ ወአምላክየ አመሐፅን ነፍስየ እምኩሉ ምግባር እኩይ አድህና ለነፍስየ ንሳሎ ናስተምሮ አምላክነ ጻድቅ እስመ ጽድቅ ቃሎ ዘይክል ኩሎ ወአልቦ ዘይሳኖ አምላከ ነዳያን ረዳዬ ምንዱባን ንህናሃብየ ከተማይፀን ዘይክሉ ኩሎ ወአልቦ ዘይሳኖ አምላከ ነዳያን ናዛዝየ ህዙናን ንሕና ቤት ከተማ ይጸነ ዘይክል ኩሎ ወአልቦ ዘይሳኖ አምላከ ነዳያን
ቅቡፃን ንሕና ኀቤከ ተማይፀን ወበከመ አቀብከነ እምሰምደምሰርክ እስከ ነገ እቀበነ እግዚኦ እምነግህ ወእስከ ሰርክ ወበከመ አቀብከነ እምሰርክ እስከ ነገ እቀበነ እግዚኦ እምነግህ እስከ ሰርክ ወበከመ አቀብከነ እምሰርክ እስከ ነገ እቀበነ እግዚኦ እምሰርክ እምነግህ ወእስከ ሰርክ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኮ ጸሎቶ ስእለቶ ለዕዝራ ተወከፍ ምህላነ ሰላመከ ሀበን ወማእከሌነ ይትርሃከ ወምጥማዕተከ እምኔነ ሃሌሉያ ሳለነ ጊዮርጊስ አበ እግዚአብሔር ወጸሊ በእንቲአነ ሀረዶ ገመድዎ ወዘረው ሥጋሁ ከመ ሐመድ ወወሰድዎ በሰብአ ነገሥት ረገጸ ምድረ አንተ ሙታን አባ ጊዮርጊስ በሰላም አደወ መንግሥተ ክብረ ወረሰ አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንዑ ንስግድ ኩልነ ሀበ ማርያም ባርከኒ አባ እንሳዕ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳዕ በረከተ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ዋልቦ ማይለቅ ለመንግሥት ሀብዬ እንቲአየ ሰናይት ርግብየ
መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ንስገድ ወንግነይ ላትን ፈሳን ታሰይባት እስመ አምላኪት ድንግልናት ያክለት ዛቲ ትንተኑ ነቢያት ሞገሰ ስብከቶም ለሐዋርያት እሞም ለሰማዕት ወእቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወሰማያት በባሕር ወቀላ በባሕር ወበቀላት ለዓለመ ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያሉ ማእከለ ነው ማእከለ ኩልክሙ ሕዝበ ክርስቲያን Oh
ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነብያት መሐረነ ክርስቶስ በእንተ ነብያት መሐረነ ክርስቶስ በእንተ ነብያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ጻድቃን መሐረነ
ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ ሰንበት መሐረነ በእንተ ሰንበት መሐረነ ክርስቶስ ሰንበት መሐረነ በእንተ ሰንበት መሐረነ ክርስቶስ ሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ማርያም ወተወልዶቼ ያውፀነ ማርያም ሳልለን ማርያም ለለሳቶ ተግባረ ደዊው ለወልድቼ ንትባበከንቱ ኩሎ መዓልተ ወኩሎ ሌሊተ ብዙኃት ኃጢአተ ዘገበርነ በእንተ ማርያም እግዚኦ አውርድ ምሕረትከ ላየነ እግዚኦ አቁርቁር ማዕተከ እምኔነ እግዚኦ ረከቦሙ ለኩሎሙ ሕዝበ ክርስቲያን እግዚኦ ነፍሳት አግብርቲከ ወአእማዲከ ኩሎሙ ክርስቶሳውያን እግዚኦ ነፍሳሙነ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ መካነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ለምንኒ ክበኩም ፀውዑኒ ክሰምዓኩም ካሕኩሕኒ ከፍተኩም ኢልካና ነዚ ቃል እዚ ተስፋ ገርና ኢና ንልምን ንፀውዕ ንኸኹሕ ንደሊ ዘለና እሞ ከም ቃልካ ግበረልና እዚ ፆም እዚ እዚ ሱባኤ እዚ እግዚኣብሔር ኣምላኽና ንስኻ ትሪኦ ንስኻ ትቕበሎ ግበረልና ገፅካ ንመርኣይ መወዳእታና መፀበቒ ኩሉ ንሓቶ ድማ ንሕቶና መልሲ ካባኻ መቐበል ግበረልና ንሃዋርያት ከም ተቐበልካሎም ንዓና ድማ ተቐበለልና በረኸት ኣዴና ቅድስቲ ድንግል ማርያም ንመኽፈለና ንዓለም ሰላም ነዛ ዘለና ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ ብሃገርና ንጎራብትናን ከምኡውን ኣብ ተፈላለየ ኩርናዓት ዓለም ዘሎ ውግእን ወረ ውግእን ድማ እግዚኣብሔር ኣምላኽና ንስኻ ቁረልና ይኣክል በለና ምሕረትካ ውርደልና ንኩሎም ኣብ መሪሕነት ኣብ ስልጣን ዘለዉ ናብ ሰላም ናብ ዘተ ናብ ዕርቂ ንኽመፁ እግዚኣብሔር ኣምላኽና ንልቦም ተንክፍ ልቢ ንጉስ ኣብ ቅድሚ ኣምላኽ ከም መሓዚ መስነይ ከም ተባህለ ልብኻ ንልቦም ንስኻ ተንክፍ እሞ ካብ ውሽጦም ድማ ሰላም ዕርቂ ፍቕሪ ክውሕዝ እግዚኣብሔር ኣምላኽና ስለ ኩሎም ንልምነካ ሰማያትካ ከፊትካ ዝናም ጠሊ ዝናም ሻይ ዝናም መርካታት ዝበልና ዝበቆለ እኽሊ ካብ ነፋሪ ካብ ነጣሪ ድሕንካ እግዚኣብሔር ኣምላኽና ኣብ ፍረ ምህር ትብፅሓልና ተኣስሩ ፍትሓልና ጠምዮም ፀሚኦም ዘለዉ ንስዓልና ሕማም ዝኸበዶም ስቃዮም ኣቕልል ኣብ ሓዘን ዘለዉ ድማ ሓዘኖም ደብስ ተጨኒቆም ዘለዉ እግዚኣብሔር ኣምላኽና መሰሮ ፍጠረሎም ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ንዓኻ ዘይኮኑ ኣይትሃበና ዝወፈሩ ድሓን የትወልና ዝገሹ ድማ ድሓን መለሰልና ብኢድ መላእኽቲ ክሓልወና ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለመሃበና
حنا نزبدلنا بدلهم كم زحدقنا لهم بدلنا وسنا دقنا كاب كفاد احنا نمبر فتنا يتتونا منقسن حيلن كبر نزل عالمنا تكايم امين اوزت يا مريم بناي قدس جبريل منها سلامتا سلام دكلو بحلنا خدن قلي خي بسقاخون دنقلي ادي جابير تبات قويتا سراوي سلام لكلو اسخي كابان سبرختي خي فركر صبرخي وملت تصقا جابير مساخي اوفست دسولكي حتياتنا خسر يلنا نفت ودخي يسوع كريستوس منتانا محرات لمن لنا امين سلوس كدوس ጸጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዮ ናፍቁር ወድኺ ጸሊልና ረኸርስኽውን ብሩኽዩ ስኻብነት ወርኽቲ ኸፍረኸርስኽውን ብሩኽዩ ናፍቁር ጸሊልና ለመንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም እግዚኦ ተሳሃለነ ሰላም ለኩልክሙ ምስለ እግዚአብሔር አምነው ጎይታና ኢየሱስ ክርስቶስ እግዚአብሔር አምላኽናን ቅዱሳን ደቀ መዛሙርትኻን ንጹሐን ሐዋርያትካን ነዚ ንስኻትኩም ትሪኦ ዘለኹም ኩሩዛት ነቢያትን ጻድቃን እንደለይ ግና ካይረአዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግና ካይሰምዑን ናታትኩም ግና ዝርያ ዘለዉ ኣንትኹምን ሰምዓ ዘለዉ ኣይዛንኩም ጻትዩን ዝበልካዮም ንሕና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንጸርሕም ጸሎት ቅዱሳን ብቕዓት ግበረና ቅዱስ وأنت إحدك ትእዛዘከ ወከመ ምህረትከ አህይወኒ ወእቀብ ስማ አፉከ وعقب سمع عفوك وانز يدكو تزازك بكم مهرتك وعقب سمع عفوك
አፉከ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ለከ ክርስቶስ ወአምላክየ ኩሎ ጊዜ መሐረና ኩሉ ጊዜ ቅረብ አምላክ ይቅረ ይበለልና ብሕጊ ወንጌልካ ቁመና ቃልካ ንምስማዕ እዛን መንፈሳዊ እዛን ክፈተልና ሰሚዕና ንምግባር ድማ ኣብቅዓና ጎይታ ሕቶና ክትምልስ ናባኻ ንቐርብ ኣለና ንኩሕኩሕ ኣለና ክፈተልና ንልምነካ ኣለና ስምዓና ወእግዚአብሔር ኣምላኽና ሰላምካን ረድኤትካን ኣውርደልና ከምትን ሃዋርያት ዝማሃርካዮም ጸሎት ኣብ ሰማያት ትነብር ኣቦና እናብልና ንጽዋዕካ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓለፍናሎም በደልና ልሳና ሕደገልና ካብ ክፉ ኣድኅነና ፈተና ይተውና መንግሥትን ኃይልን ክብርን ዘለዓለም ናትካ እዩ አሜን።
ወአዴና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለሁ ለሕሊና ድንግል ስጋሁ ድንግል አደግት ያድታ ሰራዊት ሰላም ለክለሁ ሰላም ማለት ክርስቶስ ብረማሰልኩም ብሩክ ለተዘጋ እግዚአብሔር ኦ ንጉሥ ደስ ይበልክ ኃጢአትና ፍርሃትና ነፈት ወድኽ ኢየሱስ ክርስቶስ ክርስቶስና አሜን። ወንጌለ መንግስቱን ጽድቅን ተበስር ዘወፈየኒ ወፍየካ ኣለኹ ተነስሑን መንግስተ ሰማያት ቀሪባላ ተነስሑን እመኑ ርጀችር የሰው ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ክብረ መንግስትን ዘለዓለም ዓለም ክብርን ምስጋናን ንዕይኹን። ወንጌል ማቴዎስ ምዕራፍ 17 ካብ ቁፅሪ 14 ክሳብ 23 ንኣብቲ እኩብ ህዝቢ ምስ በፅሐ ሓደ ሰብኣይ ናብኡ ቀሪቡ ይድነስኣሉ በሎውን ጎይታይ ንወደይ መሓረለይ ሕማም ባርያ በብወርሒ ይለዓሎ ሓሳር ድማ የጽግቦ ንሱ ብዙሕ ሰዓብ ሓዊ ብዙሕ ሰዓ ድማ ኣብ ማይ ይወድቕ እሞ ናብ ደቀ መዛሙርትኻ ኣምፅየ ስምሕዋ ይሰኣኑ። ኢየሱስ ግና መለሰ በለውን ኣታ ዘይእሙንን ቀይናን ወለዶ ክሳዕ መዓስ ምሳኻትኩም ክነብር እየ ክሳዕ መዓስ ክዕገሰኩም እየ ናብ ዝናባይ ኣምፅዎ። ኢየሱስ ገንሖ እቲ ጋኔን ከዓ ካብኡ ወፀ እቲ ቆልዓ ድማ ካብታ ሰዓት ሒዙ ሓወየ። ሽዑ ደቀ መዛሙርቲ ብሕት ኢሎም ናብ ኢየሱስ መፂኦም ስለምንታይ ደኣ ንሕና ምውፁእ ዝሰኣና በልዎ። ኢየሱስ ከዓ እምነትኩም ስለ ዝጎደለት ብሓቂ እብለኩም ኣለኹ ክንዲ ፍረ ኣድሪ እተኣክል እምነት እንተቲ ኣልያትኩምሲ ነዚ ከረን ድማ ካብዚ ናብቲ ኣግልስ ትብልዎ ንሱ ከዓ የለግስ ዝሰኣነኩም እውን የልቦን። እዚ ከምዚ ዝበለ ዓልየት ግና ብዘይ ብጾምን ብጸሎትን ኣይወፅን እዩ በሎም። ኣብ ገሊላ ክመላለሱ ከለዉ ኢየሱስ ወዲ ሰብ ኣብ ኢድ ሰብ ክትሓዝ ኣለዎ ክቐትልዎ ብሳልሰይቲ መዓልቲ ድማ ክትንስእ እዩ በሎም። ብዙሕ ህዝቢ ከዓ ጉሃዩ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል መጽሐፈ ኪዳን ዘነገረሙ ዚነ አምላክነ ወዳነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ዘተጠምቀ በዮርዳኖስ ወተሰቅለ በመስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን በሳልስት ዕለት ዐርገ በስብሐት በሰማያት ወነበረ በየማናሁ ዳግመ ይመጽእ በስብሐት ይኰንን ሕያዋን ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ስብሐት ለእግዚአብሔር
ፈጠርካን ዘይትረአ ኣምላኽ ብኩሉ እንትናና ንምልኸካ ኣለና ኦ ንኩሉ ጥበብ ሓያል ዝኾንካ ጎይታ ናይ ንግሆ ምስጋና ንውፍየልካ ኣለና በዓሉ ዘማራት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓረብ ናይ ብቕቲ ቃሊኻ ንስኻ ብዘይቋር ምስጋናን ባዕሩ ሰላይት መላእክትን ትምስገን ኢኻ ብዘይተፈጠርካ ብኣ ዝፈጠርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ወጎይታ ንሕና በረትካ ንጽ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ፈጠርካ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነብሲ ዝፈጠረ መዝገበ ጥበብ ረዳኢ መንፈስ ቅዱስ መሃብ ዘህብቲ መምህር ቅዱሳን መሰረተ ዓለምን ዝኾንካ ጸሎት ንጹሃን እትቕበል ኦ ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሩ ዘይብሉ ንጹህ ኣቦ ጻጸን ቁንቁኔን ዘየበላሽዩ ሃብቲ ዘለዎ ነቶም ብንጹህ ልቢ ዝኣምኑኻ እትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ ነታባና ዝነበረ መዝገብ ጽልመት ታሪሕካ ብፍቓድ ኣቦኻ ኣብርሃካልና ካብ መዓሙቕ ጸልማት ናብ ብርሃን ኣውፃእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፃእኻና ብመስቀልካ ናብታ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያት እውን ናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና በረትካ ንዓኻ ንኣምላኽና ክንውድስን ብዘይምቁራፅ ኩሉ ሳዕ ኸነመስግንን ብርሃን ሃበና ህዝቢ እውን ንዓኻ ይውድስ ኣለዉ ቸያ ኢየሱስ ወዲ እግዚአብሔር ምስናይ ዘላለም መንግሥትኻ ዝምስጋና ዝንሳልሳ ጊዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣለዉ ኦ ኩሉ ነፍሲ ርሆ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍሲ ዘምጽኡ ማሕሱም ኣባላት ካባና ዘደኻ ካብ ጥፋት ወደ ቢወት ዝኾንካና ንስኻኻ ናብቲ ናይ ዘላለም ተስፋ መድሓን ዘለዎ ጸጌመ ጎይ ዝኾንካና ንስኻኻ ነቶም ባርጭ ንቑተ ድሕነቶም ምድረ በዳ ዘለኹ ኣብ ጸጋኻ እትሕዊ ነቶም ኣብ ጡር ማእሰር ዘለኹ ኣምሳቶም እትነብር ካብ ማእሰርቲ ምዝፈታሕኻና ንመሳኺንን ዝበኺኑ ዝናዘዞም ነቶም ጻመው ድማ ብመስቀል ዝብጀው ነቶም ተወከልና ኩሉ መዓት ካባና ዝመልስን ዘርቅን ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና ማህደር ህይወት ምንትኸ ንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጎይታ ንኹሉ ንኣሽትን ንዓበይትን መማሓደሩን ንህዝቡን ንጓሳን መጓሲኦም ብመረትካ ሓልኦ ጎይታና ኣምላኽናን ብሩኽ መንግሥትናትካ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶን ዘይውዳእን ዘለዓለም ዓለም ያሃልቅ ለዓለም ዓለም ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ሰብሖ
هلنا لبك አቡነ ዘበሰማያት ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃእኻና ዘይርከብ ብርሃን ካጸገኻና ነቶም በኣኻ እናኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይጽንህን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ኸኣ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንጽውዖ ኸለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርጽ ቃል ሃበና ኦ ጐይታ ንሕና በሮትካ ነመስግነካ ኣለና ስምዓና ንዓባሳት ቃል ንስቡራት ምርኩስ ንዕቡራት ብርሃን ንሓንካሳት እግርን ለምጻማት መንጽኢ ብሕማም ተታሕዚ መሕወይ ንጸማማት ፈዝኾንካዮም ኖ ዘለፎ ንጸልማትካ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራት እዩ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በቢ ዘለዮ ቀዲምካ ሓለኻ ንመላእት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላውዮ ዘይበርስን ዘይምርመርኒ ዘይረአ መንፈስነት ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጐይታ ምእንቲ ዝንሕና ባሮትካ ንውድሰካ ኣሎና ሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡ ኸኣ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግጽ ዝሃብካና ዘይፍታሕ ክንፍትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኾንካ ድማዕረቕካና ኦ ጐይታ ነቶም ዝልምንኻ ስምዓዮም ኦ ጐይታ እዞም ንልምነካ ወናይ ንከሰስ ኣብ ግዜ ኸሰሳ ብልዕሊ ጸላኢና ዳ ዓወት ሃበና ካብ ምትላል ጸላኢ ክንሕሎ ዘይቋርጽ ጸሎት ሃበና ኦ ዘለዓለማዊ ንጉሥ ስማዕ ንመበለታት ጸናንዕ ነዝተኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያስዋ ለብም ንጡፋት መለስ ኣብ ቤት ማእሰርቲ ንዘለዉ ናድሕን ኦ ጐይታና ንኣምላኽናን ብሩኽ መንግሥቲ ናትካ እሞ ንኹልና ጸግዕ ኹነና ወለኩልነ ኩን ጸውንስ መለከ እግዚኦ አምላክነ መንግሥት በሮ
ለእግዚአብሔር የሃሉ ምስሌከ ምስለ መንፈስከ አእኩትዎ ለአምላክ መድኃን ነብስናን ዝኾንካን ዘይትልወጥና ኸና መሰረት ጥበባትን ዓቃብ ኣልባብናን ዓልብናና ዘብራኻልና ጸልማት ሕልናን ኣሪቃብናትካ ኣእምሮ ዝኸለልካና ንስኻኻ ነትን ጥፋት ወፈይ ናይ ጥሰብ መስቀል ወድኻ ድሓንካዮ ብዘይጠፍእ ሓደስካ ብትእዛዝካ ድማ ዝተታጠፈ ነትጠፈረለኻ ሞት ወድኻ እንተበጅኻዮ ወጎይታ ምእንቲ ዝንሕና ባረትካ ነመስግነካ ንውድሰካ ኣለና ሊቃነ መላእኽቲ ብዘይቋረፅ ምስጋና ማህልየት ኩሉ ሰዕ ዘመስግኑኻ ኢኻ ኦ ጎይታ እዚ ኣጋእዝቲ ብኣኮቴትን ብማህልየትን ኩሉ ሰዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣኽካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃአና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣለና ወሃብ ህይወት ጎይታ ንዓኻ ካብ ማዕሙቕ ልብናን ሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኒ ጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥምያት ዝሓልን ክፉዓት ዝበቀለሎም ዓርቅመናን ጻድቃን ዝምስክረሎም ንንጹሓን ማደሪኦም ብጽድቅን ዝጽውዕዎ ሰማዒን መበለት ከዳን ዘኽታማት ዝኣሊ ነታ ምራን ምስጋና እምነትን ጓያ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቁኑ መራሒ ዝህብ ኣብ ጎይታ ከዕረፍና ኩሉ ሰዓና ኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ስብሃት ለአብ ለዛንቃሐነ እምክቡድ ንዋም ስብሃት ለወልድ ፈወሰና እምጽኑዕ ሕማም ስብሃት ለመንፈስ ቅዱስ ለዝሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበላልና ዘብጻሕና ይቁሉ ድማ ስኻት ትሪኦ ስኻት ትቕበሎ ግበረልና ጸሙዝ ድማ እግዚአብሔር አምላክና ካብ ልምዲ ወፂና ብእምነት ተመሊእና መንፈስካ ተመሪሕና ክንጸመሞ ንሕተና ድማ መልሲ ንረኽበሉ ግበረልና ንሓቲ ኩሉ ድማ ሰማያዊ መንፈሳዊ ዘለዓለማዊ ጠቕመና ነገር ክንሓትት ድማ ስኻ ሓግዘና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገና ክፉእ ኣድሕነና ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኹን ድንግል ኢኻ ደ እግዚኣብሔር ጽባዖት ጐይታ ሰራዊት ሰላም ለክለኹ ንስኺ ከዓ ንስብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ
وفستي دس بالكي حتيات نغسر يلنا نفت ودخي يسوع كريستوس من تانا محرات لمن لنا آمين ولد ومنفس قدوس أحد وأملاك أمين دحان حاجركم كم يكنيهم حدش انت اللي هم كا الرأي እግዚአብሔር አምላክ ተመስገነ ይሁን كم يرفيدكم أملاكنا ተመስገነ ይሁን በዚህ ሰዓት እዚ አንቂሑ ናብ ቅዱስ ቦቱ ተአኪብና ጸሎተና ከነምጽሕ أملاكنا خنزاربو حتى نحن نقربلو زخالنا كبر مسجنا نعيهون حتى ناخ ملس صلتنا خسمع እግዚአብሔር أملاكنا كل جزء دلو يمو السو بز سمعون السو بز قبله غيرنا خنقربو خاب على يدقفنا نشتي كبدالو مزتنا بثلنا قال وانجيل حسب ربنا خنكافل وانجيل ماتيوس معرف 10 وشوعته كافقد 10 و4 اتجمر نابت أكب حزب مسبطحو حدا سبعي نابو قريبو إدنا سألو بلون قويتاي نودي محار اللي حمام باريا ببورحي يلعلو حسار دما يصقبو نسو بزح ساع أبحاوي بزح ساع دما أماي يودغمو نابدك أمزامرتها أمس يوس محوايو سأنو يسوس قنا ملس بلون أتا زي أمونن كينان ولدو كسع معاز مسخاتكم كنبر إيه كسع معاز سي كعجسوكم إيه نابزين أبا يمسوو يسوس جنحو اتجانين كابو وصي اتقول عادما كابتا ساعتي أحيزو حاوي شعودك مزامرتو بحتي لهم نبي يسوس مسيوم سلمن تايدا نحنا موصو زسألنا بلوو يسوس امنتكم سلازق ودلات بحق بلكم الله كنت فرا أدري التأكل امنت انت اللياتكم نزي خرن دما كابزي نابتي أجلس تبلوه نسخة يجلس زسانكم من يلبون إذا خمسة بلا عليت جنا بزيت أمن بسألتن أيوة إني بلوم سماين مدرن كحلفيوك على جنا أي كحلفني بلا قويتانا ندك مزامرتو كبر مسكانا نعمله يقول لو ما نيشتي نريئة إذا خمسة مسألة عليه سي بزيت أمن صلاتن أي وصنيو إذا خمسة مسألة عليه بزيت أمن صلاتن أي وصني حيلي نايت أمن صلاتن وي انتايتي ربحو نيشتي كنري إذا نريئة زلنا إذا تشجر أبويو دتجنق ولادي تاي سلازغونه ولادو بعدنا حمام باريا نبلو بزي انجليزيا انتاي بلو ابليبسي بلو ابزو دقه كاي فلطني ابستو سنه ساعه مع علتاتي مصكا كمصخلو ولا حنت خا زغبر يلن مدهانيتون كندتي كونن دلوا بسلا ابو امور اب حنقول كاسلو زل يمزبلو جن حمام باريا بهلا بعدنا
ሕጂ መመልሱ ይመፁ ኣብ ሓዊ ኣብ ማይ ኣብ ሕማቕ ነገር ይውድቑ ሪኢኹም ኣብ ሓዊ ተኮይኑ ክነድድ እዩ ክመውት እዩ ኣብ ማይ ተኮይኑ ክጥሕል እዩ ምክንያቱ ሰብኣል ሓንቲ ምስ ህይወቱ የለን ይፈልጥ የለን ስለዚ መሓረለይ ኢልዎ ምስታ ዝሓለፈ እዋን ዝረኣንያ ክንፅሊ ከለና ዝበልክዋ ክንፅሊ ከለና ክንፀውም ከለና እንታይ ክህልወና እዩ ዘድሊ ናብ መን ኢና ንቐርብ ዘለና ክንፅውምን ክንፀልን ከለና ናብ እግዚኣብሔር ኢና ንቐርብ ዘለና እንታይ ክህልወና ኣለዎ ሕቶ ክህልወና ኣለዎ እዚ ናብ ክርስቶስ ክመፅእ ከሎ እንታይ እዩ ዘለዎ ብዛዕባ ወዱ ሕቶ ኣለዎ ንፁር ፀገም ናይ ወዱ ከይተረፈ ንጎይታ ነግሮ ኣሎ ይጠፍኦ ዶ መስለኩም ንጎይታ ኣይጠፍኦን እዩ እሱ እቲ ሰብኣይ ግን እታ ፀገሙ እዚኣ እያ ከምዚኣ ገይረ ናብ ሃዋርያትካ ኣምፅኦም ስኒ ኣይከኣሉን ይብሎ ሕጂ ንሕና ካብዚ ክንሪኦ ዘለና እወ መመሊሱ ዘሐንኩለና መመሊሱ ዘውድቐልና መመሊሱ ንድሕሪት ዝመልሰና ሰይጣን መቃለስትና መኻራኽርትና ከም ዘለና ሓንቲ ምፍላጥ ከተድልየና እያ ኣብ ህይወትና ኣብ ደቅና ኣብ ሓዳርና ኣብ ቤተ ክርስቲያንና ኣብ ህዝብና ኣብ ዓድና ንሪኦ ዘለና ሕጂ እንታይ ስለ ዝኾነ እዩ ሰይጣን ኩሉ ግዜ እዩ ዝከራኸረና ኩሉ ግዜ እዩ ዘውድቐና ኩሉ ግዜ እዩ ዘውድቐና ስለዚ ስለምንታይ እዮም ሃዋርያት ካብ ምውፃእ ሲኢኖም እሞ ኣይከኣሉን ኢሎም ሕጂ ኣታቐይናን ወለዶን ክሳዕ መዓዝ እየ ምሳኻትኩም ክነብር ኢሉ ናብዚ ምፅሞ ነቲ ሰይጣን ገንሖ ብእኡ ከዓ ሓወየ ይብለና ሕጂ ሃዋርያት ተገሪሞም ከመይ ገሪኡ ንዓና ዳኣ ምውፃእ ቢና ስለምንታይ ኢሎሞ እንታይ ስለ ዝኾነ ኢልዎም ትኽክል እምነትኩም ስለ ዝጎደለ ካልኦን ሓንቲ ምክንያት የብላን እምነትኩም እቲ ዝተዋሃበኩም ሓይሊ እዚ ሓይሊ ኣምላኽ ክሰርሕ ከም ዝኽእል ክዓይ ከም ዝኽእል ብእምነት ነዚ ሰይጣን እዚኣ ይገናሕኹሞን ስለዚ ክወፅእ ኣይከኣለን ክወፅእ ኣይከኣለን እንድሕር ናብ በዝናይ ድሓን ብሕፅቦ ክንከዳ ሳሙና ፅቡቅ ጌርካ ተሓፅበት ማይ እንድሕር ዝኣክል ማይ መለቕለቕ ዘይጌርካላ እቲ ሳሙና ኩሉ ይኸይድ እዩ ሕጂ መሊስካ ኢኻ ከማን ክትውጅሃ ዘለካ ካልኣይ ክትልቕለቕ ኣለዋ እቲ ሳሙና ክፀሪ ምእንቲ ሕጂ እምነት እንድሕር ጎዲሉ ኣሎ ኮይኑ ድማኒ እቲ ሰይጣን ብኸፊል እምነት ከተውፅኦ ይትኽእልኒ ኢኻ ተፈራሪቑሎ እቲ ልብኻ ተፈራሪቑሎ እቲ እምነትካ ጎዲሉ ኣሎ ሓይሊ ኣምላኽ ልዕሊ እቲ ሓይሊ ናይቲ ሰይጣን ምዃኑ ኣይኣመንካን ኣለኻ ለቢስካዮ ዘለኻ ሓይሊ እንታይ ምዃኑ ኣይፈለጥካን ኣለኻ ስለዚ እዩ ዘይወፀ ኢሉ ብዝያዳ ድማ ኢሎም ሕጂ እታ እምነቶም ከመይ ኢላ ከም ዝጎደለት ክነግሮም ከሎ እዚ ከምዚ ዝበሰለ ዓልየሲ እንታይ እታ ርእስትና ሕጂ ብዘይ ጾምን ጸሎትን ኣይወፅእን እዩ ብዘይ ጾምን ጸሎትን ኣይወፅእን እዩ ሰይጣን ካብ መንጎ ደቂ ሰባትን ኣብ መንጎ እግዚኣብሔርን ዝበተኻ እንተልያ ኮይና ተቐዳመይቲ ጾም ከም ንስዕር ጌርና ትእዛዝ ኣምላኽ ኣፍሪስናሲ ጾም ከም ንስዕር ጌርና እታ ኣይትብልዕዋ ንዝተወሰነ እዋን ኣብዚ እግዚኣብሔር ዝፈቐዶ ንሕና ምስ ዓበና ክትከውን ዘዳለዋ ገረብሲ ሕጂ ብልዕዋ ኢልዎም ከይዓበዩ ከለዉ ከምዚ ንደቅና ንኣሽ ህፃናት ከለውሲ ማኪና ዘውር ኢልካ ናብ ፅርግያ ምውፃእ ሕጂ ሪኢኹም ኣለኹም እንታይ ይኾኑ ክጋጨውን ክሞት እንተዘይ ኮይኖም ክመርሕዋ ይክእሉን እዮም እታ መኪና ግን ክዝውሩ ከምዚ ንደልዮም ኢና ኣብታ ዕድሚኦም ምስ ኣኸለት እንታይ ክኾኑ እዮም ክመርሕዋ እዮም ኣብዚ ዕድሚኦም እንድሕር ሰድካዮም ግን ሙቱ ማለት እያ ሕጂ እታ ፅቡቕን ክፉእን እተፍልጦም እግዚኣብሔር ንዝዓቀባ ከይትበልዕዋ ኢሎም ካብዚኣ ምስ ትበልዑ ሞት ክትሞቱ ኢኹም ኢሎም ሕጂ ክበልዑ ገዲድዎም እንታይ ስዒሮም ኣለዎ በኣ ጾም ስዒሮም ኣለዎ ድሕራይ እዚኣ ምስ ኮኑ እቲ ሰይጣን ዝበሎም ኩሉ ዕራቆም ወፂኦም ምዃኖም ፈሊጦም እምበር ዕራቆም ብግርማ ፀጋ ለቢሶም ስለ ዝነበሩ ኣይርእዎን ነይሮም እምበር ከማዮም ነይሮም ኣይተለወጠን ግን እንታይ ኮይኖም እቲ ክርኢ ዝኽእል መንፈሳዊ የዒንቶም ኩሉ ዓዊሩ ናብቲ ስጋዊ ጥራይ ምጥማት ጀሚሩ ማለት እዩ ሽዑ ካብ እግዚኣብሔር እንታይ ኮይኖም ክሕብኡ ጀሚሮም እቲ ዘዘራርብዎ ዝነበሩ ኣምላኽ እቲ ክመፅእ ባህ ዝብሎም ዝነበረ እግዚኣብሔር ስኒ ካብኡ እንታይ ኮይኖም ተሓቢኦም ኣብዚኣ ሕጂ እንታይ ተቆሪፃ ኣላ ርክብ ኣብ መንጎ ክልተ ሰባት እንድሕር ተባኢሶም ክትዓርቆም ኮንካ መጀመርያ እንታይ እዮም ዝኾኑ ምዝርራብያ ትመፅእ መጀመርያ ካ ትቁረፅ እንድሕር ክበኣሱ ከለዉ እንታይ ትኾን ኣይሪኦ ኣይዛረቦ ኣይሰምዖ ኢኻ ትብል ሕጂ ኣብ መንጎ እግዚኣብሔርን ኣብ መንጎ ደቂ ሰባትን ድማ እንታይ ኮይና ሕጂ እታ ምዝርራብ ትበሃል ተበቲኻ
تبتيخا أتي منفسه موت ميتهم يقول كابك زي أبير تحابيهم أبير لخ أدام مسبولوسي أب تحابي عراقي كوينسي دمت خامس سمعه فريه تحابي الله خيل هجي كابك زي أبير تخويلهم أتي به زبلهم زنبرة أملاخسي كريئوهم سمعوهم دس زبلهم زنبرة تاكوينهم نسيت من الناس عنا مسألة الزرار بوم زنبرة حجي ركبهم تقريتو أبدي أنت تقريت الله حجي تصلوت تبعال مسك زي أبير مزر راب مالتي تصلوت مسك زي أبير مزر راب حتى تقرب له مسكانها تقرب له نك زي أبير زي أخا تقريت أنيها إتا زعبيت دبتها سيطان كا فقري أملاخ كم أملاخ كي تخونو تتمكيل لكم ينبر إزسي أيتموتنيهم إلو حسيو سيطان ندك سبات قالوا كم تزازو خمس تحسو غيروم فقري أيفقركم ني زحاب قالكم نجر الله تخكل أي نجركم ني زلوا منياتون دحر تحابوا نجر تليكا أبا فقري يلان أمانجو كلت بفقرات أمانجو سب حدار دحر زتحاب نجر اللي خوينو أبدي فقري يلان حبت مالتي حبت ريهم اللهم دحراي نابزي تدلي أكالي زتكوس دحر قلص النزيل اللي خوينو فقري يلان سلازي أيفقركم ني حابي لكم الله يلوم እግዚአብሔር ግን دحابوا اللهم نجر ولا حنتي يلان أي نبران سلازي فقر أملاك أنت غيرو كم زي تعرات أروا غيرهم حج خابهم تاي غديلا لا امنات اب እግዚአብሔር غديلا امنات غديلا سيطان زبتخن حج انتاي نر لنا صلوت امنات اتا صوم بتيخون حجي كلنا እግዚአብሔር سرحنا كريستوس سرح خاني نتي زطفانا يو نجر كملسلنا يو اتداغم سغا لبيسو سب كوينو كمانا بزي كم سب ببن اشتي عبي ببن اشتي عبي ابز صلاتنا كل جن ببن ببهك لهك ببن اشتي عبي كم سب صوم صيمو ابرها تفتينو 4 معلت 4 ليتن صيمو انتي كم ان احنا دما نقبر مغنياتو نتي دسبرنا يو كله كنمالسو كنعقبو من خملسلنا سب حجي بزي سبسي كاب اف املاح بزوص قالمبر بنجيرا طراي አይነብርኒ ኻይለና እቲ ህይወት ዝኾነ ቃል አምላክ ክንሰምዖ ደስ ክንዝብለና ዘሃድና ሃድመሉ ዝነበርና ኣይኮነን እዚ ህይወትኩም ይንዑዳ በዚ ካብ እግዚአብሔር እንድሕር ተፈሊና እንታይ ንኸውን ህይወት ካብኡ ካባና ትቁረጽ ማለት እዩ ህይወት ካባና ትቁረጽ ማለት እዩ ሕጂ ነዚአን ክመልስ እዩ ጎይታ ከዓ መጽኡ ማለት እዩ እዚ ኩሉ መከራ ዝሓለፈ በብንእሽቱ ዓብዩ ቀስ ኢልና ከምቲ ታዊኽና كل فلتات كنفلت إلنا زبلعنا يزيكونس ببن إشتوي كم سب عبيه يبلنا كم أخينا خن عب خمزلنا منفسه ونتنا دما كم أخ عب خمزلوا مسك زي أبير مزرراب بسألات كنسمر كمزلنا إتي يا أخلنا مبال تصوم دما نسجع نتا نابوركت تمرحنا تعدمنا ننبس دما لكي ما تموت كنقوص أرامو كلتين توهايدن بتنساء نابتنا يزال ألم كبري مان نزيتنا مجمر يزال تدالولنا مالتي بنسألتنا بفقاد ناسي نجزي أبير تأزازخن حلمو زال ألماو هيوت كنورس زال ألماو يان كنكون إزي تفقاد نجزي أبير زنبري تأزازو فريسنا تفقادو دليتو أفريسنا حجي إزي وديق ناس لزلنا أيو سيطان كل جزي دسعرنا كل جزي انتا يقول يحملنا يودقنا يبأسنا كنسرق نسقا نتراي كنبر يقبرنا نسقا تراي كنبر يقبرنا أب سرقن أب حميتن أب سلقن أب بأسن كنبر أم فللاي نتراي كنبر يقبرنا زي أنت نسرحيان قويتا زدلينا زلوقن ناب فقري ناب حدنات كنمت مسؤو أتن قلت فقري خن بزي تقول هبانات كنقبرن زدلنا نجزي عبير أملاخنا بملؤ لبخا بملؤ حلنا بكل حيل خان أفكره كابا زيتن اسم ساعة معرض خونة دمان تاي نبص أيكا كم نبسخ أفكره بزي أن كنصمدي دليلنا إزي أنجن إزي سيطان إزي ندحر زي تسعيرو إزي أن كل جزي نزي أن جزر جنيز مس فقر أملاك يتهلونا فقر حوات يتهلونا كل جزي زي أن يزرجن بمن تاينا نزي أن نصنعن أبزي أن كنصنعسي نسقى مثل نجزأ كم يقرنا نجزأ بصوم نسقى نجزأ لنا أي تسسعي يا أخلكي مانياتو سسعتي مسحواتنا زبأسنا نعاي مبالي مسحواتنا زبأسنا علم بملئتها تريواتنا خزلا
نعي أنا خنقص أنا سلطان كركب أيكونن السخاء نعاخ أنت تنبهال نيرنا يتصل زبهال أي مالنا أبقى من الله እግዚአብሔር الله بتي نعاخ نحر تبهلنا نعاخ أتي قويتا خون زدلسي جزءهم يخون زبل رسيعنا يو قويتا تكن كون سلنا دلينا نباس سلزي بصوم تعجستي نتر مالتي بصلوت كا مس እግዚአብሔር حيلي نلبس كاب እግዚአብሔር حيلي نلبس كل جزء مسؤول نرغب حتى نازي بصلوت صومن قريبهم قويتا نزي هصا نزي من اسيزي كفوس ندل يلنا بسم كادما زي سيطان زي يوصا انت زبلو نيرم سيطان تموص نيرو بزي صومن صلوتن كمز زبل عليت ايوصنيو كمز زبل سيطان زني مس እግዚአብሔር ركب انت زي بلكم مس قويتان دحر زي تفالطو خينكم مسو امنتكم ملو تزي كوينو አይሰዓረኒ አይወጽእኒ ጸላኢኻ እንድሕር ብንጹር ዘይፈሊጥካዮ እቲ ንዕኡ ከጥቅዖ ዝኽእል እቲ ንዕኡ ከውፅኦ ዝኽእል መሳርሒ ኣይትጥቀምን ኢኻ ስለዚ እቲ ጸላኢ ኣይሰዓረኒ ሕጂ እውን ብናይ ክዳን ምሳሌ ክበክን እየ እንድሕር ማክያቶ ዝሓዘ ነገር ፃዕዳ ክዳን ኣሎ ኮይኑ ብተራ ማይ ኣይንሓፅቦን ኢና ሓቂ ኣይሕፀብን እዩ ገለ መሰበኒ ንከምዚኣ ዝመሰለሲ ወይ ጨው ግበርላ ወይ باراكينا قبر الله ويقال قبر الله إني نبهال ماني أتو تختار قطعة تغل نسات رايح نخمز زبالة سألائي نخمز زبالة على الدماء توص أنت يا صومن صولتن نمن نبتي حيل ذهب أملاخ نبتي دسعرو قويتا ناو غنسلمو زي سألائي نازي كل جزية سعرتو خينا خنبر مس قويتا أنت زي لينا جن سعيرنا مالتي كأوز ناتو علامة أنت كابو خفلينا نهنا علامة دمان تايك خون الله مستحيل ذهبنا مستعود ذهبنا مستي بركة ذهبنا مست سلام ذهبنا مست فقر ذهبنا مست كله تسقو ذهبنا موسو خن اللخب كن الرخب تراي كابان أبن نفلل لا معالتين تايك وين لنا وديقنا لنا سلزي نزخن سعره أين خلينا أسوارنا وديق الله منتي أسوار أملاخ أسوار صدق لباسو نتي سيطان نتزي عرف سيطان نتو كل جزي قتالي حارادي حساوي مبأسي زخوني من انت خنسع راسي أسوار صدقي أسوار حقي أسوار قال أملاخ لباسو يبن سلتي بصومن بصولتن نزينا خا بصوم بأواجن بقلنا خا كن قبل زلنا قلنا قرخ قاتمنا خلو أبصومن أبصولتن قدنت بتخرسيان زا أوجوتو تراي يكون نصوم كن صومو زلنا صوم كن صوم زلنا بعلنا ون أنس أبقول هوتي كم زقاتي من اللموني زي أنك اللي علي نتحيل ذهب أملاخ كلموني بمنتاي بصومن بصولتن كلتي أنا الناس ألانين أتن كبانا زرحاقن سيطان زبت خلنا كن لقبن كن لاقبن تغينا بصوم نسقا يقاطع رأي نقويتات جزاء سقا نخبر أملاخ بخبرة تتسد حرايمبر سسعتي نعيت عمل نتراي تبل سقا حيزة خنبر عيدليني كنبل معناته بسبسي كاب قال أملاخ بزوج قال مبر بنجيرات راي ينبرني انتي لنا بنجيرات راي بس السعة راي ينبر تلينا قال أملاخ طفي إلو مالتي إذن عايزل على به وذهبنا طفي إلو مالتي سلزي إذا كان ينزي بقولوا بقوي تخوص أخلو نهاريات جن تايلوم إمنتكم قديليو معناته أبصومن أبصولتن سلزي أيتصمدكم من اللهم ني هواريا توماس انتاي كبلو خلو إنا نريو أمان نمبر زي أمانة يدخل أصابعها إيداوي غير انت زي راخو انت زي حداث كوسي أمني مسبله أيكونن نعا يداو كام محزني جن أمان نمبر زي أماني أي تكون أي تتراتر كبلو خلو كنستوعب الله زلات الناجن قويتا دحر متنسو نابي إماهوس مزخورو زنبرو كلتها هواريات تسفق قريصهم تخلوا زنقرم زنبر رسيع موسيد قال أملاخ زلز رسيعوه أبكن مسك زي أبير ننحدهم تراي زاربو يقرم رمنيرم اتزاربو كاناي قهينا يكتي نكريستوس زقات أمو مسكال سقلات موتن كوانتو هنا جن خجوهلو زي قبهم كحقوسلو زي قبهم هم مسي بقهيهم نيما هوس خودنيرم كاب يروسالم نابي إما هوس خودنيرم مخنتاي سلزخون يوم إتي قال أملاخ رسيع أمو بصومن بصولتهم كوف كبلو زنبرهم هموت رسيع أمو نبتنا يك أدم نابرهم يملوس اللو
تسفى قريتنا بيت أملاح قديفنا صلوت قديفنا أمنا يقدمنا برانا زتملسنا له بزح هيوتي زلو بزح حزبنا يخمو زلو الزلنا يا مكران تاريخهم كله خمس لزخنا هنا كابك زي أبي ريحنا كاب أملاح ريحنا بولا بيت كريستيان تمسأنا ون مبأسن مقايقون نخال شارح نمبر نتي زقبا مع الله أين وعلانينا بصومن بصلوتن بنسحان بقربانن أين ملالا سنينا بأنصارو እግዚአብሔር ዝዕሾ መሲልና ካብ ንግደትና ንግደት ካብ ገዳምና በገዳም ከ እንዘውር ራይኹም ማላ ብዝኸባቢና መጽኢሎ ለምኽሪኦ ከለኹ ሰማዕ ከለኹ ብዙሕ ይጋጥመና ከምኡ ይኮነን ብጾምን ብጸሎትን ኣብዛ ቤት ኣምላኽ እዚኣ ብንስሓን ብቁርባንን ዘይመላለስ ተሊ ካብ ገዳም ናብ ገዳም ዋላ እንትኸድኩ ኣይጠቕመንን ክርስቶስ ምሳይ ኣሎ ኣብዚ ኣሎ ምሳይ ኣሎ ንዑ እንተሒዘ ዝኸዶ ኩሉ ጻማ ረኽበሉ ንዑ እንተሒዘ ሒዘ ግን ብላሽ ኣብኣውን ካብ ኣፍ ደገ እየ ዝምለስኩ ኣብዚ ኸድና እንተኸድና ቤተ ክርስቲያን ናይ መን ስጋ እዩ ዝፍተት ናይ መን ስጋ እዩ ዝቐርበልና ናይ ክርስቶስ ጥራይ ካልእ ዋላ ሓደ ምኽንያቱ ንሱ እዩ ትርእሲ ንሱ እዩ ትርእሲ እንዳ ማርያም ንኺድ ናኺዳ ነመረት ንኺድ ኣቡነ ኣረጋዊ ንኺድ ና ሚካኤል ንኺድ ኣብታ መጨረሻ እታ መኣዲ ትቐርብ ናይ ክርስቶስ እያ ኣማልዱልና ክንብሎም ግን እምነት ቤተ ክርስቲያንና እዩ ስለዚ ብዘይ ጾምን ጸሎትን ከም ዝመሰለ ዓልየት ኣይወፅእን እዩ ተን ከነራኸበን ከነላግበን ዝደልየና ዘሎ ጎይታ እንታይ እዩ እታ ሰይጣን ዝበተኸልና ጸጋ ብጾም ኣስዒርና ትእዛዝ ኣምላኽ ኣፍሪስና ምስ እግዚኣብሔር ክንራኸብ ንብህጎ ንሕጎሰሉ ዝነበርና ካብኡ ከም ንሕባእ ገይርና ድሕር ሓጢኣት እንተጌርካ ኣብ እምሮኻ ዝመፀካ ጎይታ ቅበለኒ እዩ ንዓይሲ ደስ ኢልዎ ይቕበለኒ እዩ ክንዲ ትብል ዋይ ከምዚ ገይረስ ከመይ ገይረ ቤተ ኣምላኽ ክኣቱ ይትረፈኒ ኢኻ ትብል ሪኢኹም መሊስካ ትመውት ኣይኮነን እንታይ ኢልና ጎይታ ንሓጥኣን እምበር ንጻድቃን ክጽውዕ ኣይመጻኹን ንዓኻ ኢሉ መፂኡ ከም ዘሎ ከምዘይ ትፈልጥ እዩ ዝገብረካ ከመይ ጌርካ ኢኻ እንታስኻ ከምዚ ዝገበርካ ሰብ ከመይ ጌርካ ናብ ዝትኣቱ ዋላ ንሕና እውን እዚ ከምዚ እንዳገበረስ ቤተ ክርስቲያን ከዓ ይኸይድ ንብሎ መንዳ እሞ ክኸይድ ከምዚ እንዳገበረት ከምዚ ትገብር ሰብ ኣብዚ ዝነበረስ ንቤተ ክርስቲያን ትኸይድ መንዳ ክትከይድ ኣብኡ ኸይዳስ ትጠቐመሉ ትነሳሕ ትቑረብ ኢና ክበሃል ዘለዎ እምበር ክንጽልየሎም እዩ ዝግባአና እምበር በቲ ዝነበረ ናይ ቀደም ኣይኮንናን ክንፈርዶም ዘለና ንዖም እምበር ዝያዳ ክመፁ ከነተባብዖም ዘለና እታ ስራሕ ሰይጣን ግን እንታይ ይብሎም ኣብኡ ከለኻ ትረፍ እዩ ዝብሎም ምክንያቱ ክንላገብ መሊስና ኣይደልየናኒ ናብ ጾምን ናብ ጸሎትን ናብ እግዚኣብሔርን ክንኣቱ ኣይደልየናኒ ስለዚ ብዘይ ጾምን ጸሎትን ከምዚ ዝበለ ዓልየት ኣይወፅእን እዩ ተን ጎይታ ክንዕቅበን ከነላግበን ዝደልየና ናብቲ ናይ ቀደም ክብርና ነቲ ንሱ ብፍቕሩ ገይሩ ፈጢሩናሲ ዕላማ ገይሩ እንታይ እቲ ዕላሙ ብምስሉን ብመልክዑን ከም መልክዕ ኣምላኽን ምስሊ ኣምላኽ ከዓ ክንከውን ክንዓቢ ቀስ ኢልና ክንዓቢ እሞ ዘለኣለማውያን ክንከውን እዩ እቲ መደብ ኣምላኽ ነይሩ ንሕና ግን ነዘን ትእዛዝ ምስ ኣፍረስና እንታይ ኮይንና ኣብ ሞት ተጸሚድና ኣብ ትሕቲ ሞት ኮይንና ሽዑ ነዚአን ክስዕር ምእንቲ ከዓኒ ጎይታ ኣብ ክንዳና ንሱ መይቱ እታ ክትመውት ዝግባአ ነብሲ ስጋስ ንሕና ዝነበርና ንሱ መይቱልና ማለት እዩ ስለዚ እምበኣር ክንላገብ ተኮይንና መሊስና ንዑ እታ ዝበላዕኹማ ብጾም እታ ካባይ ተሃድሙላ ዝነበርኩም ብጸሎት ንራኸብ እሞ ሓይሊ ክትለብሱ ኢኹም እቲ ናይ ቀደም ምርጫኹም ነፃነትኩም ሂበኩም ኣለኹም ሕጂ እውን ተጠቐምሉ ሕጂ እውን ምርጫ እያ ንዓይን ንዓኹምን ክንመርፅ ብጾመን ብጸሎትን ምስ እግዚኣብሔር ኩሉ ግዜ ክንራኸብ ጎይታ ይደግፈና ኣውደ ዓመትና ይባርኽ ቅዱስ እግዚኣብሔር ኣምላኽና በረኸት ኣዴና ቅድስት ድንግል ማርያም ክፈለና ሰላም መዓልቲ ግበረልና በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ
ስጋ ነፍሴ ድህነ ስጋ ነፍሴ ለጃ ሁሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድሪ በሰማይ በምድሪ እምነትና ንምጽናዕ ባዕልኻ ልዳና ባዕልኻ ልዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና በጾም ወበጸሎት ወረስቶ ተስፋ ሕይወት በጾም ወበጸሎት ወረስቶ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሶ ተስፋ ሕይወት በጾም ወበጸሎት ወረሶ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ነፍሰና በአምላክ ያዕቆባ አዳዊ ይልቅና ባኻ ብቕማተይ ትንሲእ ኣብ ቅድሜኻ ተደፊ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ
ينقسك نفسي نعملاخ معقبا عداوي يلقينا بخا كمق ما تيتنسي أكدني خاتدفي أملاخي خامو يملخك نقوسي خامو ينقسك نفسي نعملاخ معقبا عداوي يلقينا بخا كمق ما تيتنسي أكدني خاتدفي أملاخي خامو يملخك نقوسي خامو ينقسك راي كبرن مسغانان እግዚአብሔር አምላክና ይሁን ዝማሬና ዝማሬ መላእክት ተቀበለ ይቀበለልና አበና ቦይሰስፋም ቃለ ህይወት ስማልና ከም ተሰማዕናየን ተማህርናየን ክንነብር ድማ ንጾምና ጸሎት ንጾምና ስነ ምግባር ንጾምና ድማ ምልእት እምነት ሃልያታ አጋንንቲ ዘባረር ርኩሳት መናፍስ ዘርሐቅ كل خناتنا زصبق كونلنا صومنا صلاتنا እግዚአብሔር ዙሪዮን እግዚአብሔር ዘቀበሎን ይግበራልና ስለ ሁሉ እግዚአብሔር አምላክና ነመስግነካ መጽና ንዓኻን ነመስግነሉ ዝረዳናየን እንልምነሉ ሕደገልና እንብለሉ ምስጢራትካ ድማ እንካፈለሉ ቤት ስለ ዝሃብካና ክብርን ምስጋናን ንዓኻ ይኹን ነቲ ዝሃብካና ቤት نتي أبيتك زفتصم كل دما تخافلتي تتأكم تكون كون دما نسخ حق زنا الصوم زي إذا سبا زي مقدن السحاء أتحجو ناب قدس غاخان كبر دم كان كلنا كبك عنا نتما زلنا أو خصنا عنا نتمر حقنا زلنا دما كقربنا حيلك خنا الناس خارد عنا حتى نادم ما سكخون نسخارد عنا حتى هواريات كم زملسكا حتى نادم ما كورن سماعون كخون مو حتى ناخذ من لسالنا بس أمز دما نباخان معقبال لنا قدس الجابير أملخنا أما فصمت أدم بسلام بصحنا نادينا قدس رنجل مريم برخات رديت كفلنا ذات هو خزل علمنا دما سلاما هدأة رجعة أورد الله دك سبب چنك مكران زلو نبرهوا نب سلام نبرفت السجاجرلنا كل ما بسلت عن زلو دما سنايك حسبو صبوك جبرو سل عرقي سل سلام كحسبو دما إجابي راملخنا نلبهم تنكف نسبب كدن بنهانيت هاجر ملو زت مساريع علم تسرح زلام مو إجابي راملخنا مساريع خاي عبي طباب كادم ما بلز كاب كل ما እግዚአብሔር አምላክና ነቶም ጥበበኛታት ዝብሉ ኣብ ቅድሚኻ አሸነቶም ሞ እግዚአብሔር አምላክና ናብ ጥበብካ ቆላሕ ክብሉ ንሰም ሰርሕዎ ጠቕሚ ከም ዘይብሉ ክፈልጡ እግዚአብሔር አምላክና ንኹሎም ሓያላቲና ዝብሉ ከም ዝደኽሙ ሰበ ስልጣኒና ዝብሉ ስልጣኖም ከም ዝሰዓር መን ከማና ዝብሉውን ጽባሕ ከም ዘይነበሩ ከም ዝኾኑ ተረዲኦም እግዚአብሔር አምላክና قنوع كجبرو سلام كحسبو نابعركم مسؤول جابير أملاخنا سخا كل نجار يعريلنا كل نجار ودي دخايت أفزله بلعو زي تجابه تخدينو زي موقع زي عرفه أواقع عداقة زودق مزحلت إيه زخون زلوا ودي دخايو دك سوى سلطان أبتزحاش هاجرات أب علامات أب تمرتي أب هوتيلات إنها تقومت يوم نور زلوا أما إتي أب دك خا خورد زيت دليو أب كالق دما كورد كندليو خم زي بلنا إتب كالق نريء حماق أبانا ورد كم زلوا فليت نخسم معنا قدس جابير أملاخنا السخاء نوشت أنا تنكف نوشت أنا تنكف سلام حدير كان أخنا مسكنك سلام دما قولنا كم تنبيتك بدحنا سلام زمت أخنا نبيتنا دما بدحنا سلام وسدنا
ملاختها ملعت مرت لي كاتلنا كابو بناؤنا أرجعوا صادق بركات رديت كفلنا أب سمايات تنبر أبونا اسمك يقدس مجلسات فاد كام تاب سمايكم دمام تريخون عليات جرانا لما حبنا نانز بدلنا بدلهم زحدقنا لهم بدلنا أمسنا دكنا كفاد إحنا نمبر فتنا يتتون من قسنا حيدن كبر النزل علمنات كإما أمين أوزتي مريم بنا قدس جبريل ملا سلام تا سلام لك حلنا غدن قلي خي بسجاهون دن قلي خي أدي جابير تبعات قوي تسراوي سلام لك سخي كوان السبرختي خي فركر سخم رخي وملتز أجا جابير مسخي أوفيس تدرس ولك حتيات ناقصر لنا نفط ودغي يسكرسس من تانا محرت لمن لنا أمين يفتح ويشري إجزينو أملاك المدان يسكرسس كاني كنا سرات يدم ساتي أبسا ولدو لبروك ساتي بران أنتم أوية كانت وأوية دياكونات وران ساروك سانات ببسمكم كونوا فتانون سهنا يرسينت كلوان سمات زيو مهارن كرسس مال عصر تغلطي زيو مهارن كسوس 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 صقونا أبيك أسيس بسألتك قدس زحل في محلكم مزمت صخي حلهم بفن من تسكت أما سرحتها تفتحكم من تكتنا مريم مهرنا بنت كتنا مريم مهرنا كسوس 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 بنت كتنا مريم مهرنا كرسوس سجاجويتنا يسوع كرسوسن فرق جابه ربون حبرت منفس قدسن قبل علين قبل على خلخمن عصفن دربن كوينو يورد እግዚአብሔር ይቀበሎ አብ ሰማይ ይዕረግ ብሩኽ መዓልቲ ግበረልና